ክቡር ህዝቢ ኤርትራ፣ እዚ እቲ ወትሩ ናባኻ ዝፍኖ ናይ ንጋባእ ደቂ ሃገር ናይ ቃልሲ ህዝቢ መደብ እዩ። ናይ ሎሚ ርእሰ ወግዕና ንኢትዮጵያ እናበታተኑ ብዛዕባ ናይ 3000 ዓመት ነበረያ ነበረ ዝቕዝሙ መዓርፎኦም ኣበይ እዩ ዝብል እዩ። ንሕና ካብ ዘርከብናሉ እዋን ኣትሒዘ ክዕዘቦ እንከለኹ፣ ወለድና ንኢትዮጵያውያን ኣይኣመንዎምን። እቲ ናይ ወለድና ዘይምእማን ብተግባር ናባና እናሰረጸ መጺኡ፣ ንሕና እውን ኣይኣመንናዮምን። ስለዚ ኢና ወለድና ተኸቲልና ኣብ ቃልሲ ፈሲስና። ናይ ኣምሓራ ኤሊት ኣይእመንን እዩ። ንስለ ጥቕሙ ኣብ ዝተፈላለዩ መድረኻት ዝተፈላለዩ ሕብራዊ ማልያታት እናቐያየረ ይነብር። ውጽኢቱ ድማ ነቲ ጥዑይን ኣማንን ሰዓቢ ህዝቡ ናይ ሎሚ ጥቑዕ ገይርዎ ንሪኦ ኣለና። ኤርትራውያን ኣይኣመንናዮምን ጥራሕ ዘይኮነ፣ ኣይክንኣምኖምን ኢና። ኢትዮጵያውያን ኢና ኢሎም ዝኣምኑ ኩሎም ነታ ዝበታትንዋ ዘለዉ ናይ 3000 ዓመት ኢትዮጵያ ቁዘምኦም ሓዲጎም፣ በታ ዘበናዊት ሃገር ኢትዮጵያን ህላወኣን ግደኣን ኣብ ቀርኒ ኣፍሪቃ ክሳዕ ዘየመዓራረዩ፣ እቲ ናይ ከባቢና ጸገም ጥራሕ እዮም ዝኾኑ። ኣብ እዋኑ ኣብ ዝተፈላለዩ ስነ ሓሳባትን ኣተሓሳስባታትን እናተገራጨው መዕለቢኦም እውን ኣይፈልጡን። ዝጓዓዝዎ ጉዕዞ ጥዕና ዘለዎም ኣተሓሳስባታት ጠርኒፍካ ውሽጣዊ ሽግራትካ ኣብ ክንዲ ምፍታሕ፣ ረብሓታቶም ዘረጋግጹሎም ስልጣናት ብምጭባጥ፣ ነቲ ኣብ ክሊ ሃገርን ብሃገራውያንን ክፍታሕ ዝግብኦ ሽግራት ኪኖ ቀርኒ ኣፍሪቃ ብምንቅዕራር፣ ጉዳዮም ናብ ሓያላት ዓለም ክሸጥዎ ይጽዕቱን ይቃለሱን። ኣብቲ መስርሕ ናይዞም ናይ ስልጣን ነጋዶ ኸኣ፣ እቲ ህዝብን እቲ ሃገርን ብስኣን ጸጥታን ብውግኣትን ይሳቐዩ ኣለዉ። እዚ ናይ 3000 ዓመት ዘበናዊ ሃገራዊ ኣቃውማ ሃገራት ምቕባል ኣብዩ፣ ናብ ሃገራት ዝበሃል ኣብ ዘይነበራሉ ነበረያ ነበረ ናይ 3000 ዓመታት ሃገርነት ዝቕዝሙ፣ ኣብ ናይ ኣምሓራ ተወሲኑ ዝተረፈ ኣተሓሳስባ ጥራሕ ኣይኮነን። በዚ ኣተሓሳስባ እዚ ተበጊሶም ንህዝቢ ትግራይ ምስ ከባቢኡ ተሓቋቒፉ ብሰላም ከይነብርን ከይምዕብልን ናብ ውግኣት እናሰጥሖ ዝቕጽል ሽኻላት እናተሸኽሉ ሕማቕን ዝቖንቆነን ኣተሓሳስባ ዝዘርኡሉ ምሁራትን ናይ ታሪኽ ተመራመርትን ኢና በሃልቲ ናይ ግዜኡ ነቢያት ኮይኖም ምትንስኦም እዩ። እቲ ጽቡቑ ጸላእቱ ኣነጺሩ ኣለልዩ፣ እቲ ምእንተ ህላዊኡ ዝኸፈሎ ክቡር ዋጋ ስለ ዝፈልጥ፣ ልዕሊቶም ንፈልጠልካ ዝብልዎ ድማ ብታሪኹን ብህልዊ ክውንነቱን ስለ ዝነቕሐ፣ ብትብዓት ኣብ ህዝባዊ ባይቶታቱ ይገጥሞም ምህላው እዩ። እቲ ወሳንነት ኣብ ኢዱ ጨቢጡ ተላዒሉ ምህላው እዩ። ዘበነ ኣኽሱም ንዕኡ ዝሰርሐ ዝኾርዓሉ ታሪኽ ደኣ እምበር፣ ኣሽሓት ዓመታት ንድሕሪት ተመሊሱ ክነብረሉ ከም ዘይክእል ኣጸጽዩ ፈሊጡ እዩ። ሎሚ ምስቶም ናይ ሎሚ ከባቢኡ ህዝብታት እዩ ክነብር ዝደሊ። ኣብ ክውንነት እምበር ኣብ ታሪኽ ስለ ዘይንበር ድማ እዩ። ብግዝያዊ ሽግራቱ ከይተሻቐለ፣ ጸላእቱ፣ ፈተውቱን ቀወምቲ መናብርቲ ጎረባብቱን ብንቕሓት ኣብ ዘለልየሉ ደረጃ በጺሑ እዩ። ፖለቲካውያን ኤሊት ኣምሓራ ስትራቴጂያውያን ኣይኮኑን። ምእንቲ ኣኽብዶምን ንዕኡ ዘረጋግጸሎም ድማ ስልጣኖምን ሽዩጣት እዮም። ስለ ዝኾነ ትማሊ ኣብ ትሕቲ ኣብይ ተደምረናል ሳዕሲዖም፣ ገና እውን እታ ኦሮማዊት ኢትዮጵያ ሳዕ እትደዓምሶም ይቕጽሉ። ሎሚ ኣንጻር ኢሳያስ ዘይኮነ፣ ኣብ ተልእኾ ኣብይ ኣንጻር ህዝቢ ኤርትራ ክስዕስዑን ኣብታ ተራና እዩ ን100 ዓመት ገዚእኩምና ኢኹም ኢላ ተበጊሳ ዘላ ሓይሊ ኦሮሞ ንህዝቢ ብስመ ባሕሪ ኤርትራ ከሳዕስዑን ንህዝቦም ከሳዕስዕዎን ይዕሰቡ። እታ ባሕሪ እትብል ቃል ወትሩ ኣብ እዝኒ ህዝቢ ኢትዮጵያ ክቓንይዋ ዝነብሩ ኣጸቢቖም ብምድማቕ መውጽእ ሰፍ ዘይብል ውሽጣዊ ምትህንኳቶም ገይሮም የቕርብዋ። ስለ ዝኾነ ኸኣ እዩ ውሽጣዊ ሽግራቶም ኣህዲኦም ምስ ከባቢኦም ብፍላይ ከኣ ምስ ኤርትራ ብክልተ ሃገራዊ ረብሓታት ኣሚኖም ክሳዕ ዘይተበገሱ ዘይንኣምኖም። እቲ ሕቶ፣ ሕቶ ዘዝመጹ ስልጣናት ኢትዮጵያ ኣይኮነን። ናብ ኤርትራ መጺኦም ተሳዒሮም፣ ተተኪኦም መጺኦም ተሳዒሮም፣ ምምጽኦም ከኣ ጠጠው ዝብል ኣይኮነን። ጠጠው ክብል ዘይምዃኑ ኢና ኢሳያስ ምስኦም ተደሚሩ እናሳዕሰዐን ካብ ሕጂ ንደሓር ኤርትራዊን ኢትዮጵያዊን ዝበሃሉ ክልተ ህዝብታት የለውን ኣብ ዝበለሉ እዋን ንጋባእ ኢትዮጵያ ንኤርትራ ካብ ምዕምጣር ሕልማ ኣይተቋርጽን ዝብል ፈነውኡ ናብ ህዝቢ ደጋጊሙ ዘቃልሐ። እቲ ሃገር ኣሕሊፍካ ናይ ምሃብ ኢሳያሳዊ ምልኪ፣ እቲ ሃገር ኣሕሊፍካ ናይ ምሃብ ዕሱብነት እዩ። ልዕሊ ኩሉ ዘገድሶ ስልጣን ኢትዮጵያ ምዃኑ እዩ ኣይተ ኢሳያስ። ስለ ዝኾነ ኸኣ እዩ ንህዝቢ ኤርትራ ኣንጻር ንውልቀ ዕላማታቱ የዐውቱ እዮም ኣብ ዘዝበሎም ውግኣት እናጠበሰ ኣብ ቀጻሊ ብርሰት ከንብሮ እንርኢ። በሊሕ ህዝቢ ካብ ትምህርቲ ይዓግት። ሰሪሓ ከተስርሕ እትኽእል ሃገር ኣብ ድኽነት የንብር። ኣብ ቀርኒ ኣፍሪቃ ናይ ሰላም ምትሕቑቓፍን ሓቢርካ ምዕባይን ምሳሌ ክትከውን ዝግባኣ ዝተፈተነት ሃገር ናብ ጸላእቲ ሃገር ክትከውን ኮነ ተባሂሉ ምስራሕ ብዙሕ እውን ክዝርዘር ይከኣል። ስለ ዝኾነ እቲ ከባቢና ብፍላይ ብኢትዮጵያ ኣብ ከምዚ ኩነታት ካብ ሃለወ፣ ናይ ኣይተ ኢሳያስን ጉጅልኡን ስራሕ ከኣ በዚ ኮነ በቲ ናይ ኤርትራን ህዝቢ ኤርትራን ስራሕ ካብ ዘይኮነ፣ ህዝቢ ኤርትራ ስርሑ ክሰርሕ ክበቅዕ ኣለዎ። ካሊእ መዋፅኦ እውን የብሉ። ካብቲ ብኣእምሮ ተዓፊኑ፣ ብኣካል ተቆይኑ፣ ኣደዳ ድንቁርና፣ ኣደዳ ሕማም፣ ኣደዳ ድኽነት ኣብ ምጽወታ ክነብር ገይርዎ ዘሎ ጉጅለ ምልኪ ሓራ ክወፅእ ክቃለስ እንተዘይኮይኑ መተካእታ የብሉ። ስለ ዝኾነ እቲ ቀንዲ ሽግርና ተደጋጋሚ ሕማማት እናተመለሱ ክሃርሙና ዝገብረና ዘሎ ኢሳያስ ኣፈወርቅን ጉጅልኡን ዝሰዓርናዮም ተተመሊሶም ስዕረቶም ከይኣምኑ፣ ጥቁር ኣንበሳ ኣሸንፎ እንጂ ተሸንፎ ኣያቅም ኢሉ ዝዛረብ ናይ ሕጂ ዘይብሱል መራሒ ኩሉ ግዜ ምስ ተሳዕረ ኣበይ ተዋጊኡ ዘይተሰነፈሉ? ወለድና ካብ ዘየእምኖም ምኽንያታት ሓደ ክነግረኩም። ክንደይ ካብ ወለድና ካብ ኣንጻር ኢትዮጵያ ንቃለስ፣ ኣንጻር እዚ ጻዕዳ ምቅላስ እሞ ምስኦም ኮይንና ኸዓ ሃገርና ሓራ ትወፅእ ኢሎም ዝሓሰቡ ምስ ኢትዮጵያ ከይዶም ተዋጊኦም እዮም። ብራእሲ ኣበበ ኣረጋይ ዝምራሕ ጎሪላ ናይ ኣምሓራ ዝቃለስሉ ዝነበረ እዋን ከይዶም እዮም። ኣቦይ ሓደ ካብኦም እዩ ነይሩ። 1935 ክወርዎም እንከለዉ ንሱ ዓብይ ሓው ፊተውራሪ ሃይለ ከይዶም ኣብ ጎኒ ኢትዮጵያ ተዋጊኦም። ድሕሪ ምውድኡ ኣቦይ ኣብ ትግራይ ናይ ቤት ማእሰርትታት ሓላፊ ኮይኑ፣ ካብ ሕፂረ ሕፂረ ምእንቲ ክነግረኩም እንታይ ገይሮሞ ርእይዎ፣ ኩሉ ርእይዎ እንታይ ይገብሩ ኣሎ ብዛዕባ ኤርትራ ኸ። ኣብ መጨረሽኡ ንሕና ህፃናት እንከለና፣ I think I was 5 years old፣ ከም ተረፍና ኣኪቡና ዓዱ ኤርትራ መፂኡ። እዚኦም ሲ ኣይእመኑን እዮም እናበለ ኣዕብየኒ። ኣባሓጎይ ኣብ ውግእ ዓድዋ ኢዱን እግሩን ዝተቖረጸ እዩ። ሳምናይ ክፍሊ እንከለኹ እዩ ሞይቱ። ሓደ ካብ ቤት ትምህርቲ ሻውዓይ እንከለና ፕሮጀክት ሂቦምና መምህርና፣ ነቶም ባሊድ እዮም ዝበሃሉ፣ ኢንተርቪው ኣግቢርኩም ጸብጻብ ኣምጽኡ ኢሎምና። ኣነ ደኣ ኣባሓጎይ እናሃለወ ኢለ ዓዲ ከይደ፣ ምስኡ ብጣዕሚ እዩ ዝፈትወኒ ነይሩ። ኮፍ ኢለ ብእግሩ ኮይነ እናዓለልኩ ኩሉ እቲ ኩነታት ነጊሩኒ። ሓንቲ ነገር እንታይ ኢሉኒ፣ you know፣ ከም ህዝቢ ካቴጎራይዝ ክትገብሮ ኣይኮነን። እቲ ኤሊት ዝበሃል ናይ ኣምሓራ እየ ዘልዕል ዘለኹ። እንታይ ኢሉኒ ኣብቲ መስርሕ፣ ዘርኢ ወደይ ኢሉኒ፣ ኣምሓራስ ይትረፍ ክገዝኡኻስ ኣይትግዛእዮም እኳ ኢሉኒ። ኣብቲ መጽሓፈይ ከምኡ ኢለ ጽሒፈ ኣለኹ። ይትረፍ ክገዝኡኻስ ኣይትግዛእዮም እኳ ኢሉኒ። እቶም መሳፍንቲ ናይ ትግራይ እውን ኣካል ናይቲ ኣምሓራዊ ስልጣን ስለ ዝነበሩ፣ ሃፀይ ዮሃንስ ከምዞም ዝበልኩም ፈላስፋታት ኢና በሃልቲ ናይ ኣክሱም ኢምፓየር ዶ ባሕሪ ተበፃሕና ዶ መረዊ እንተበፃሕና ዶ እዚ እንተኾንና ዶ ዝብሉ የመን ዶ ኣብቲ እኒ እኒ ዝነብሩ ነበረያ ነበረ ዝነብሩ ዝብሎም ዘለኹ ንኩሎም። ሕጂ ፀገም እዮም በሃላ እዩ ኣባሓጎይ። ካብ ዝሓለፎ ናብኡ ተመሊሱ ዝተገበሩ ዝተኾኑ ክብል ኣይኮነን፣ ግን ሓደ ካብኡ ዘጓነፎም ኣብቲ ውግእ ምስ ተቆረፁ እቶም ፀዓዱ ዝተማረኹ ኣይተቆረፁ ኣይተሃረሙ። ራእሲ ኣሉላ ግን ንኩሎም እቶም ኤርትራውያን ከም ዝብለኩም ዘለኹ ገይሩ ሰዲዱ። ኣቦይ ኣብ ዓዲ መፂኡ እግሩ ዓንቋ ገይሩ ፀሪቦም ፀሪቡ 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 ዓንቋ ፈኩስ ስለ ዝኾነ ካብ ትሕቲ ብርኮም ልዕሊ ኩርናዕ እግሮም እዮም ቆሪፆሞም፣ ፍርቂ ዳንግኦም ማለት እዩ። ስለዚ ኣብኡ ይስክዕዋ ክልተ እግሪ ኣልዎ ይኸይድ ማለት እዩ። 12 ቆልዑ ወሊዶም ኣብ 100 ዓመት ዕድሚኡ ልክዕ ሞይቱ እናኸደ እናጎየ። እዚ ሰብኣይ እዚ እቲ እንታይ ኢሎም እባ ደሪፎምሎም በለኒ ናብኡ ክመፅእ እንዴ። እግሪ ምስ ተኸለላ ከምኡ ገይሩ እቶም ከምኡም ዝኣመሰሉ ከዓ ኣብ ዝራኸብሉ ደስ ኣይበልካ ራእሲ ኣሉላ ወያ ዝቆረፅካያ እግርስ እግሩ እኳ ተኺላ ኢሎም ይደርፉ ነይሮም። ሕጂ ኣብቲ ዝሓለፈ ዝቆንቆነ ሃገራት 100 ዓመት እያ ገይራ ኢትዮጵያ ምሳና እያ ሃገር ኮይና። ናይ ቀደም ነበረያ ነበረ ሒዞም ባሕሪ ኤርትራ ክብሉ ባሕሪ ኤርትራ ጥራሕ ኣይኮነን ንህዝቢ ኤርትራ ክድዕክዎ ከምታ ዝገበሩና ኣብ ግዜ ቃልሲ እቲ ሕልሞም። ሕጂ ከዓ ከም ብሓድሽ ጋዛ ክንገብራ ኢና ንኤርትራ ኢሉ እዚ ዝብሎን ዝገብሮን ዘይፈልጥ ሕሙም ኣብይ ዝበሃል ንሪኦ ኣለና ማለት እዩ፣ ንሰምዖ ኣለና ማለት እዩ። እቲ ዘሕዝን ግን እቲ ኣብ ውሽጥና ዘሎ ነዚ ህውከት እዚ ፈትፊቱ ዝቕርብ ሰይጣናዊ ኣመራርሓ ኢሳያስ ከነልግስ ዘይምኽኣልና እዩ። እቲ ቃልስና ኣብዚ ኣተኲሩ ምስ ህዝብና እንታይ ክንሰርሕ ንኽእል ዝብል ክብርትዕ ኣለዎ፣ ክግንፍል ኣለዎ። So that እቶም ብዛዕባ ሃገርና ዝሓልሙ፣ ብዛዕባ ህዝብና ምድምሳስ ዝሓልሙ ሕልሞም ከይተተግበረ ኣብ ክከላኸለሉ ዝኽእል ደረጃ ክበፅሕ ምእንቲ። የቐንየለይ። እዚ ንመእተዊ ኢለ፣ ንመዘኻኸሪ ኢለ እየ ኣምፅኤዮ። ስለ ዝኾነ ስፍሕ ብዝበለ መገዲ ክንዘራረበሉ፣ ክንካትዓሉ ንኽእል። ምስ ዝመፅእ ሓበሬታታት ጌጋ እንተልዩ እውን ብኸመይ እቲ ጌጋታት ይእረም። ብዓንዳ ርእሱ ነቲ ቀርኒ ኣፍሪቃ ብዝምልከት እንታይ ይመስል ኣሎ ኣልዒልና ክንመያየጠሉ ኢለ ኣቕሪበዮ ዘለኹ። ጽን ኢልኩም ስለ ዝሰማዕኹምኒ የቐንየለይ። እቲ መድረኽ ናባኻትኩም ገዲፈ ኣለኹ። ዳዊት። መርሓባ፣ መርሓባ ጀማዓ ኩልኹም። መጀመርያ ይጋባእ ዘርኡ፣ thank you for giving us this chance. ኣሚኖ ዘረባ ጀሚረ፣ እንኳዕ ደሓን መጻእካ ከይበልኩ። ዌልካም። ኦኬ፣ ዳዊት ቀጽል። ኣነ ካሊእ ክብል ኣይኮንኩን። ከመይ ቀኒኹም ኩልኹም? መርሓባ ኣሚኖ ኩልኹም ኣብ ዝነበርኩም። ኣብዚኣ እንተ ደኣ ዝከኣል ኮይኑ ሲ መጀመርያ ኣብ ምጅማርና፣ ቅድሚ ክልተ ምጅማርና ኣብዛ ከም ኣርእስቲ፣ ባሻይ ምስ ኩሉ፣ እንታይ ትበሃል ኣኽብሮተይ፣ እዛ ርኢኹም ርገጹ ትብል፣ እንታይ ትበሃል ግጥምኻ እንተተንብበልና ብጣዕሚ ጽብቕቲ ነይራ። እዚኣ ንኽሓት እየ። ጽቡቕ። ካልእ ግዜ፣ ካልእ ግዜ ዘይንገብሮ እሱ እቲ ናይ ከምኡ ዝኣመሰለ ነገራት። ክንደይ ግዜ እያ ትወስድ? ሓንቲ ማለትሲ ሓደ ኩሉ ሰብ ዝተደጋገመ ርእይዎ ዝረኣዮ እዩ። ኣብዚ ሒዝካዮ ዘለኻ ርእስቲ ምእንቲ ከይንኮላለፍ ኣብኡ ተድሃብና ሓይሽ መስለኒ፣ ኣገዳሲ እዩ ኣብዚ እዋናዊ ኩነታት። እሱ ብሓፈሽኡ እቲ ርኢኹም ርገጹ ሲ ኣስተውዒልኩም ተጋደሉ ማለት እዩ። ዋላ ሓንቲ ካልእ ስታ የብሉን። ያ። እሞ ንዓ ኢለ እኳ ኣነ ከምኡ ዝብለካ ዘለኹ፣ ንሳ ሒዝና ክንብገስ መታን። ኣበይ እዩ ዘሎ ከማን ንፈልጥ ክንብሎ ኢና። ደሓር እሞ ኣብ መወዳእታ መዛዘሚ ዘይንገብሮ እንታይ ክሳዕ ክንድዚ? ጽቡቕ ከኣ። ጽቡቕ ከኣ። ኣብቲ ምምያጥና እናሃለቐ ዝኸደሉ ከነቕርባ ጽቡቕ እዩ። ሼርድ ኮይኑ ስለ ዘሎ ሲ፣ እወ። I know what you mean. እቲ ግዜ ከይሰረቐና ምእንቲ ሲ፣ ኣብዚ እወ፣ እወ። ሓሳባትና ኣብዚ ክስታይ ነፍስስ። ጽቡቕ ኣለኻ። ሕጂ እቲ ኣብይ ሓይሊ ኦሮሞ ክሰርሕ እዩ ዝቃለስ ዘሎ። ክሳብ 500,000 ዝኾኑ ብፍሉይ ሓይሊ እናተባህሉ ከም ክልላት ዝዕጠቑ ዝነበሩ ነዊሕ ገይሩ እዩ። ዝተፈላለዩ ዕጥቅታት ካብ እስራኤል የእትዎ ከም ዝነበሩ ትዝክርዎ እንድሕር ኮይንኩም፣ ኣብ ካልእ ኣይተጠቕመሉን። ኣብ ናይቲ ኦሮሞ ሰራዊት ነይሩ። እቲ ሕጂ እናደለቡ፣ እናደለቡ፣ እናደለቡ ዘዛርቦም ዘሎ ከዓ ንሱ እዩ። ካልኣይ፣ እታ ኢትዮጵያ እናበታተኑ ዘብለኒ ዘሎ፣ ኣብይ ነዚ ዘሎ ክውንነት መሊሱስ ናብ እንታይ ዓይነት ኢትዮጵያ እዩ ክመልሳ? ምክንያቱ ንሳቶም ኢሎም ን100 ዓመት ተደዲኽና፣ ተጸቒጥና፣ ተገዚእና ኢና። ሕጂ ኢትዮጵያ ናትና ሃገር እያ። ስለዚ ካልኦት ብዝበልናኩም ትኸዱ እዩ። እንተዘይኮይኑ ማፕ ሰሪሖም ኣለዉ። ሓደ ግዜ እውን ኣልዒለያ ነይረ። እዚ ሕጂ ዘላቶ ቅርጺ ናይ ኦሮምያ ርኢኹም፣ ብዓፋርን ብመንጎ ትግራይን ገይሩ ናብ ባሕሪ ዝኣቱ ገይሮም እዮም ሰሪሖማ ንኢትዮጵያ፣ I mean ንኦሮምያ። ስለዚ ክሳዕ ክንደይ ነቲ ናይ ዓፋርን ናይ ትግራይን ናይ ወሎ፣ ወሎ ዝበዝሑ ኦሮሞ እዮም፣ ብዘየገድስ ንዕኡ ከግብር ዘኽእል ሓይሊ ኣለና በሃልቲ እዮም። እዚኦም ተበጊሶም። ሕጂ መን ኢኻ ትብሎ፣ ሶማሊላንድ ብበርበራ ክንጥቀም ኢና ኢሎም። እቶም ሶማሊላንድ ከዓ ንሶማሊላንድ ከም ሃገር ከይፈለጥኩም ኣይትጥቀሙን ኢኹም። ኣብ ዝኣተኹም ኣቲና ከዓ ክነቃጽለኩም ኢና። ስለዚ ኣይትሕሰብዎ፣ ነጋዶ እውን ኣይትሕሰብዎ ከዓ ብልዎም ኣሎ። ስለዚ እቲ ሃገር እናበታተኖ ዘብለኒ ዘሎ፣ ካብ ሕማቕ ናብ ዝሓመቐ ይኸዱ ስለ ዘለዉ እዩ። ድሓር እዚ ናይ ልዕሊ 30 ሚልዮን ህዝቢ ናይ ኣምሓራ፣ ስቕ ኢሉ ዝጠፍእ ኣይኮነን። ባዕላቶም ብዝኣመንዎ ሲ 7,000 ወታደር ጥራሕ እዩ ዘሎ። ካብኡ ንንዮ ዘቀባብል ዶ ታሽሙ ዝኸውን ዶ እንታይ ደበይ ዶ ዋላ ኣይርድኦምን እዩ ጎሪላ ወርፌር ከመይ ከም ዝኸይድ ፈፂሙ። ልዕሊ ኩሎም መሃሩ ዝግብኦም ነይሩ ካባና ዝሓለፍዎ ህይወት። 7,000 እንድሕር ኮይኑ ሸውዓተ ብርጌድ ኣለዎም ማለት እዩ። ንሕና በይናይ ደረጃ ምስ በፃሕና ኢና ሸውዓተ ብርጌድ ክንሰርሕ ዝከኣልና። ኩልኩም እቶም ተጋደልቲ ዝነበርኩም ትፈልጥዎ እዮም። ኣብ ውሽጢ ዝሓፅር እዋን እዚ እቲ ዘገድስ ንህዝቦም ብኸመይ ይውድብዎ ኣለዉ። ኣብ ዝተደልየ እዋን ተበጊሱ ብረት ብክዓጥቀሉ ዝኽእል መገዲ ይውድብዎ እንተ ደኣ ኣልዮም፣ እዚ 7,000 70,000 ኣብ ሓፂር ግዜ ክኸውን ዝኽእል። በቲ ዝወርዶም ዘሎ ግፍዒ ከዓ ሚልዮን ጎሪላ ፋይተርስ ክሰርሑ ክእሉ እዮም። ኣብዚ ደረጃ ሰብ ዝበፅሕሉ ከዓ ምስ ከባቢኦም እውን ኣፈራራሕቲ ክኾኑ ስለ ዝኽእሉ፣ ሱዳን፣ ደቡብ ሱዳን ድዩ ሰሜን ሱዳን ምስኣቶም ክሰርሑ ብዝኽእልሉ ደረጃ ክብፃሕ ይከኣል እዩ። ግደፎ ኢሳያስ ምስታ ረብሕኡ እትኸይድ ስለ ዝኾነት ካበይ ናበይ ይኸይድ ገዲፍና። ከምኡ እውን ኬንያ፣ ከምኡ እውን ኡጋንዳ። ምክንያቱ ይፈትዎ የለዎን እዚ ዝህውኽ ዘሎ ሰብ። እሞ እታ ኢትዮጵያ እንብላ ዘለና ሲ ትበታተን እያ ዘላ እሞ ምስ ንዓና ብኸመይ ትልክመና ተሓሒዝና ተዛረብና ፅቡቕ። ኣኻዐ እንኳዕ ደሓን መጻእኩም፣ ኦባይ ተስፋይ። እንኳዕ ደሓን ጸናሕኩም። ዑቕባዝጊ ዲኻ ቀዲምካ? ዑቕባዝጊ ዲኻ ቀዲምካ ሓፍ ኣቢልካ? ሓፍ ኣቢለ ኣለኹ፣ ኢደይ መን ቀዲሙ ኣይፈለጥኩን። ኦኬ። ኖ፣ ኣነስ እቲ ንምይጥ ክጥዕመና ታሪኻዊ ኩነታት ገለ ጠቒስካ፣ እንደገና ድልየት ናይ ቀይሕ ባሕሪ ከም ዘሎ ጠቒስካ፣ ምስኡ ተታሒዙ ዝመጽእ ልዑላውነት ናይ ሃገርና እውን ዝትንክፈሉ ጉዳይ ኣሎ። ጂኦፖለቲካዊ ኩነታት እውን ኣብቲ ከባቢ ዘሎ፣ እዚኦም ኩሎም ዓበይቲ ርእስቲ ስለ ዝኾኑ፣ በየናይ ኣቢልና እንተጀመርና፣ በየናይ ነእትዎ እቲ ጉዳይ ዝብል ከም ሕቶ ከቕርብ ኢለ እየ። ማለትሲ ኣተሓሕዝኡ መታን ክጥዕመና፣ እዚ ዓበይቲ ርእስቲ እዩ ኩሉ። ቀስ ኢልካ እቲ ናትና ጸገም እንታይ እዩ? ሓደ መዓልቲ ንኹሉ ብጽሕ ብጽሕ ኢልካ ምኻድ እዩ። ግን እዚ ታሪኻዊ ኩነታት እንተ ደኣ ኮይንና፣ እሞ ነዚ ንሳቶም ክሌም ዝገብርዎ ዘለዉ ረፊዩት ክንገብሮ ንኽእል ኢና፣ ካብ ቀደም ጀሚርና ንብል እንተኾይንና ኣብኡ ንኣቱ። ድልየት ናይ ቀይሕ ባሕሪ እዚ ናይ ሕጂ እንተኾይኑ ኸዓ ካበይ ተበጊሱ እዩ? እንታይ እዩ እቲ ኩነታቱ? ምስ ልዑላውነት ናትና ተተሓሓዘ፣ ካልኦት እውን ስለ ዝተጠቕሱ በየናይ እንተሓዝናዮ ይሓይሽ ክብል ኢለ እየ። ኢደይ ሓፍ ኣቢለ እሞ የቐንየለይ፣ ወዲአ ኣለኹ። Thank you ዑቕባዝጊ። እወ፣ እቲ ኩሉ ብደረጃ ፈነወ ዘቕረብናዮ፣ ጂኦፖለቲክስ ኣቕሪብናዮ፣ ምስዛ ሕጂ ዘላ ኩነታት ኤግዛጀሬትድ እናኾነት እትመጽእ ዘላ ብሰንኪ ኣቢን ምኡዝዛቱ ናይ ኣምሓራ ኤሊትን ኣብ ስልጣን ዘለዉ ኩሉ ግዜ ባሕሪ እንተኢልና ኢና ህዝቢ ክስዕቦ ክንገብር እንኽእል ካብ ዝብል ዋላ ብኻሊኦም እናጠሓሉ መድሓኒኦም ገይሮም ወስድዎ ዘብለን ዘሎ ንሱ እዩ። ከምኡ እንተኢልናዮ ኩሉ ገዲፉ ክስዕበና ክኽእል እዩ። እቲ ሽግራት፣ ውሽጣዊ ሽግራት ክድፈን ወይ ከዓ ክድጎል ይከኣል እዩ ዝብል እዩ። ሕጂ እዚ ቻለንጅስ እዚ እናሃፀፀ ይመፀና ኣሎ። ብካሊእ ሸነኽ ከዓ ነዚ ክከላኸል ዝኽእል ብጥይት ኣይኮነን። ኩናት ውግእ እንድሕር ተላዒሉ ህዝቢ እዩ ዝስከሞ። ረብሕኡ ክትንከፍ ስለ ዝኾነ፣ ሃለዋቱ ክትንከፍ ስለ ዝኾነ፣ ክከላኸል እየ ኢሉ ነብሱን ሃብቱን ኣወፍዩ እዩ ዝከላኸል። እዚ ከተሓባብር ዝኽእል ኣይኮነን ናይ ኢሳያስ ኣፈወርቂ ጉጅለ ምልኪ። ከይተሓባበር እቲ ህዝቢ ዝበታትን እዩ። ምክንያቱ ምስ ምትሕብባር ሕቶታት ከዓ መፅእ። ምክንያቱ እንታይ ንክንገብር ዘለና እዚ ምዝብ እሞ እዚ ኣብዚ ኩነታት እዚ እንዲና ዘለና፣ መመራርሕኡ ደረጃ ይኹን፣ ብቁጠባ ደረጃ ይኹን፣ ብካሊእ ይኹን። ምክንያቱ እቲ ኢሳያስን ጉጅልኡን ዝኣምኑ ብውግእ ዝተፈተና ኢና፣ በቃ ድሩዓት ኢና ካብ ዝብል ፀማም ኣተሓሳስባ እዮም ዝነብሩ። እዚ ናብቲ ህዝቢ ስሪፀሞ እዮም። ክንቀልዖ ክንክእል ኣለና። ንዘራረብ ከለና ክንቀልዖ ክንክእል ኣለና። ንስኻ ኢኻ ኣታ ህዝቢ ንኩሉ እትፀውር፣ ብዘይካኻ ክግበር ዝኽእል ነገር የለን። ብኣካል ንስኻ ደቅኻ ኣብ ቅድመ ግንባር እናነበርካ ትውዳእ ዘለኻ። ካልኣይ ውድብ ውግእ ጀሚሩ ጠጠው ዝብል ኣይኮነን። ቀጻሊ ወለዶ እናኸስከሰ እዩ ክቕጽሎ። ካልኣይ መን ክጸሮ እዩ? ጥይቱ ስንቁ ንሓደ ወታደር ከተዕጥቕ፣ እወ፣ እቲ ዘለና ናይ ኣገልግሎት ወታደር ተወሳኺቱ ዝረኽቦ ነገር የለን። ኣብ ድፋዕ እናሃለወ ከማን ኮረንሾ ተዘይገበርክንዶ፣ ቆሎ ተዘይገበርክንዶ እናተባህላ እየን ኣዴታት ሰብኡተን ከይዶምስ፣ ደቀን ከይዶምስ ካብ ዘይብለን ቀልብኦም ይብለዋል። እዚ ኣብ ከረን ኣመሓዳሪት ገይርዋ ዝነበረ ተቃውሞ ምስ ኣምፅኣ ኣብቲ ናይ ግዜ ባድመ ውግእ ኣኪባ፣ ንስኻትክን ተቑረምርማ ኣለኽን፣ ይትረፍ ዶ ሰብኡትክን ደቅኽን ንስኻትክን ክትከዳ ኢኽን ኢላ። ኣብቲ እዋን እቲ ስለ ዝኾነ፣ እዚ መልእኽቲ እዚ ክሓልፈሉ ክኽእል ኣለዎ፣ ብዝከኣል ክንገሮ ክኽእል ኣለዎ። ሓደ ካብቲ ከባርዖ ዝኽእል፣ ምብርዑ ከዳልዎ ዘኽእል ኩነታት እዩ። ምክንያቱ እቲ ሓቅታት እንተዘይፈሊጡ፣ በቲ ንሱ ዝብሎ ታንክታት የርእዮ፣ ውግኣት የርእዮ፣ እንታይ ይኸውን፣ ተበዲዑ ከይዱ፣ ተሳዒሩ እንከሎ ስዒርና እዩ ዝብል። ባድመ እንታይ ዶ ተሪፉና ነይሩ ኣብ ውግእ ባድመ? መለስ ጠጠው በሉ እንተዘይብሎም፣ በዚ ብመንደፈራ በፂሖም ነይሮም፣ በዚ ዓዲ ቀይሕ በፂሖም ነይሮም፣ you name it። ወዲካኒ ኣለኻ። ስለዚ እንዲዮም ንመለስ በዓል ስየ ዶ በዓል ፃድቃን ዶ እቲ ፓርላመንት ኣስመራ ኣቲና ነቲ ስርዓት ክንነቕሎ ትእዛዝ ሂቡ እንከሎ ጠጠው ኣቢሉና። ስለዚ ከዓ ብቤትራያል ከሲሶሞ ማለት እዩ። ከዳዕ እዩ። ሕጂ ናብቲ ውግእ እንድሕር ክምለስ ኮይነ፣ ንዝተናውሐ ውግእ ምስዚኦም ክትገጥም፣ ከም ዝብለኩም ዘለኹ፣ ኣብቲ ጥራሕ 500,000 ሰራዊት እንድሕር ሒዙ ኦሮሞ፣ ካልኦት ከዓ ዝተፈላለዩ ዓሌታት እናኣከቡ ክንደይ ሰራዊት ከሰልፉ ይኽእሉ፣ ክንደይ መሳርያ ከዓ፣ ኩሉ ንምዕብልና ዶ እንታይ ዶ ዘይኮነ፣ ሃብታም ይኹን ቢልዮነር ይኹን ሚልዮነር ይኹን፣ ገንዘብ እናኣከበ መሳርሒ ውግኣት፣ ድሮን ዶ እንታይ ዶ እንታይ ዶ ዝእክብ ዘሎ እዩ። ጉጅለ ኢሳያስ መተካእታ ክገዝእ ኣይክእል። ምኽንያቱ ኣብቲ ዓለም እንታይ ትህብ እዚ ክትረክብ ስለ ዝኾነ። እንተዝኾነ ነቲ ንህዝብና ሲ ከመይ ጌርና በየናይ ከመገዲ ሰሪዕና ኣብ ርእሲ እቲ እንብሎ ዘለና ብጽሑፍ ንጽሕፎን ንኽእል ከነለዓዕሎ ክንገብር እዩ። ድሕር ተባሪዑ እቲ ውግእ ብዙሕ ካብቲ መንእሰይ ክኸይድ ዝደልይዎ ከዓ እሱ እዩ። እቶም ሰባት ብዙሕ ካብቲ መንእሰይ ኣብቲ ቅድመ ግንባር ዘሎ ተረብ ዝሞተ ክኸይድ እዩ። ካብቲ ህዝቡን መውፅኢ መገድን ተረኺቡ ህፃኑ ዓብዩ ክኸይድ እዩ። ንሪኦ እንዲ ኣለና ኣብ ደገ ንኢትዮጵያ እንተተኸፊቱ ክንደይ ይኸይድ። ስለዚ እዚአን ክልቲአን ክንዘራረበለን ክንክእል እሞ እቲ መልእኽቲ በዚ ቢሉ ክኸይድ ከምቲ ኩሉ ግዜ ንማለት እዩ። ብፍላይ እቲ ኣብ ወፃኢ ዘሎ ህዝቢ ክከታተሎ ክኽእል፣ ድሕሪ ሕጅስ እንታይ ተረፈ ክብል ክኽእል እዩ። ዕቑባይ። ሰላም ሰላም፣ ከመይ ቀኒኹም? ሰላም፣ እንኳዕ ደሓን መጻእኩም። ኣነስ ንእሽተይ ነገር እየ ክዛረብ ደልየ። ተርእስቲ ከም ዝበሎ፣ ከም ተስፋ ዝገለጽካ ይኹን ሓው ዕቑባዝጊ ዝበሎ እውን ሰፊሕ ርእስቲ እዩ። ግን ብሕፅር ዝበለ ኣብታ ናይ ኣብይ ዘረባ ኣብዚ ቀረባ መዓልታት ዝበሎ ብምትኳር ብዛዕባ ጥራሕ ገለ ክገልፅ ስለ ዝደለኹ እየ። ምክንያቱ ኢትዮጵያውያን ወደባት ኤርትራ ድዩ ቀይሕ ባሕሪ ድዩ ምቁፅፃር ምሕላም ጥራሕ ዘይኮነስ ብዝኾነ መንገዲ እንተ ብሓይሊ እንተ ብፍቶት እንተ ብሰላም ሓደ መዓልቲ እውን ሓሲቦም ዓሪፎም ኣይፈልጡን እዮም። ክዓርፉ ኣይኮኑን፣ ስጋዕ መጨረሻ ዓቕሚ ዝረኸቡ ኣይዓርፉን እዮም። እዚ ንፁር ኮይኑ ኣብዚ ሕጂ ኣብይ ክዛረብ ከሎ ወይ ከዓ እቶም ሓደ ክልተ ናቱ ሰዓብቲ ድዮም ናቱ ካድራት ድዮም ገለ ዝዛረብዎ ዝቐነዩ ግን ኣነ ክሪኦ ከለኹ ሓድሽ ነገር ክፈጥሩ ወይ ከዓ ሕጂ ሓድሽ ነገር ከምፅኡ ዘለዎ ነገር ገለ ኣይመስለንን። እንታይ ደኣ እቲ ተንሽን፣ ፖለቲካል ተንሽን ጥራሕ ንምዕቓብ ሕጂ ዘለዎ ንኣምሓራ ክቋፀሩ ኣይከኣሉን፣ ንትግራይ ክቋፀሩ ኣይከኣሉን። ናይ ኦሮሞ ነገር እውን ደቀሰ ነገር ኣይኮነን። ስለዚ ኣብይ ዝቋፀራ ኢትዮጵያ ኣይኮነትን ዘላ። ስቕ ኢላ ከም ኣጋጣሚ ኮፍ ኢላ ዘላ ሃገር እያ እምበር ትመሓደር ኣላ ብኣብይ ኢልካ ክትቆፅራ ከማን ኣይትኽእልን ኢኻ። ስለዚ ነቲ ህዝቢ ንምልዓልን ሳፖርት ንምርካብን ተንሽን ንምግባርን ዝዛረብዎ ዘለዉ እንተዘይኮይኑ ኣብዚ ሕጂ ነቲ ሰራዊት ናይ ኢትዮጵያ እውን ዓቕሚ ረኺቦም ክንቀሳቐሱ ክዋግኡ ዝኽእሉ ነገር የለን። ዳሕራይ ሕጂ እውን ኩልኩም ትርእይዎ ከም ዘለኹም ናይ ግብፂ ጉዳይ ኣሎ፣ ናይ ኤርትራ ጉዳይ ምስ ግብፂ ዘሎ ዝምድና ኣሎ፣ ናይ ሶማሊ ጉዳይ ኣሎ። ብኩሉ እዮም ተሓፂሮም ዘለዉ። ብዘይካ እቲ ውሽጢ ዓዶም ዘሎ ፀገም፣ እቲ ከባቢያዊ ዘሎ ፀገም ከዓ ወጢሩ ሒዝዎም ኣሎ። እዚ ኩሉ እንዳሃለወ ከሎ ብውግእ ንኤርትራ ይኹን ንኣምሓራ ከማን ክቋፀር ዘይከኣለ ውግእ ገሮም ሕጂ ናብ ኤርትራ ገለ ክገብሩ እዮም ዝበሃል ተኣሽሙ ፈፂሙ ኣይሕሰብን እዩ። እቲ ሰራዊት ኢትዮጵያ ከዓ ርኢኹሞ ኢኹም። እዚ ኩሉ ሰራዊት ኣብ ትግራይ ውግእ ክግበር ከሎ፣ ትግራይ ውግእ ክጅምሩ ከለዉ 9,000 ሰራዊት ጥራሕ እዮም ነይሮሞም። እዚ ኩሉ ሰራዊት ውግእ ተገይሩ ግን ትግራይ ኣብ ሓፂር ግዜ 12,000 ዝኾኑ እዮም ማሪኾሞም። 16,000 ዝኾኑ እዮም ጠቕላላ ካብቲ ቀዳማይን ካልኣይን ተማሪኾም ዝበሃል ነይሩ። ብዓይኒ እውን ዝረኣናዮ ማለት እዩ። እቲ ፊልድ ማርሻል ዶ መንደፍ ዶ መንደፍ እዮም ኢሉ ቆፂርዎ ዘሎ ወተደራዊ መራሒ ናይ ኢትዮጵያ እውን ሓደ ግዜ ክዛረብ ከሎ ንሕና ከማና ዝኣምሰለ ወተሃደራዊ ክእለት ዘለዎ የለን፣ ንባዕልና ብቑዓት ኢና፣ ንኻሊእ ከማን ዓለማት ከማን መሃሩልና እንዳበላ ይልምናና ኣለዋ ኢሉ ተዛሪቡ ነይሩ። ብጣዕሚ ዝገርም እዩ። ክምሃሮ ኣይኮነንሲ ንመሊሻ ዝኾኑ ትግራይ ካይተዓለሙ መሊሻ ዝኾኑ ትግራይ ማሪኾም ትሕቲ መሬት ዘእተውዎም ክሳዕ ኣዲስ ኣበባ ዝኣትዉ ዝበፅሑ ሲ ናይ ኣፍሪቃ ዓዲ ወይ ከዓ ናይ ዓለም ኢትዮጵያ ወታደራት ገለ ክምህሩ። ሕጂ ዘሎ ናይ ቀደም ምስ ካሊእ እዩ። ናይ ሕጂ ዘሎ ወታደራዊ ኢትዮጵያ ግን ዝንሪኦ ዘለና ተግባር ተራእየ ነገር እዩ። ስለዚ ናይ ኣምሓራ ከዓ ክቋፀሩ ኣይከኣሉን። ኣምሓራ ከዓ ኣርባዕተ ዝኾኑ ጉጅለ ኣለዉ። እቲ ሓደ ጉጅለ ከም ዘለና ሓበሬታ ምስ ናይ ኤርትራ ሓይሊ እዩ፣ ጥይት ድዩ ካሊእ ድዩ ካሊእ ድዩ ሳፖርት ዝሕገዝ ሓደ ጉጅለ። ስለዚ ናይ ኣፅዋር ድዩ ናይ ዕጥቂ ድዩ ናይ ቴክኒክ ድዩ ፀገም የብሎምን። ክዋግዎም ከም ዝኽእሉ ይዋግዎም ከዓ ኣለዉ። ከተማታት ከዓ ዳርጋ ነፃ የውፅዎ ኣለዉ። ስለዚ እንታይ ክብል ክጠቓልል ዝደሊ፣ ኣብዚ ሕጂ ግዜ ኣብይን ናቱ ሰዓብትን ዝዛረብዎ ዘለዉ ይጭድርዎ ዘለዉ ጭድር እቲ ተንሽን ንምቕያርን ናይ ፐብሊክ ሳፖርት ንምርካብን፣ ድሓር እቲ ህዝቢ ከዓ ይክሕዶም ስለ ዘሎ ይሪኦ ስለ ዘሎ ነዚ ኣለና ንምባል ዝገብሮ ዘሎ ዘይኮይኑ፣ እንተ ኣብ ሕልሚ ብድሌት ተኮይኑ ግን ኤኒታይም ዓቕሚ እንተረኪቦም ድሌት ተረኪቦም ከም ዘይሕልዉ ፍሉጥ እዩ። ንባዕሉ እውን እቲ ንዓፋር እንዳኸደ ገለታት ዝገብሮ ምንቅስቃሳት እውን ኢቭን ዋላ ብከምኡ ደረጃ እውን ንዓሰብ እንተሓዝዎ ብሓይሊ እውን ሰላም ገይሮም ክነብርዋ ኣይኽእሉን እዮም፣ ከካይድዎ እውን ኣይኽእሉን እዮም። ዘይኸውን ነገር እዩ። ስለዚ እንታይ ክብል ደልየ ጠቕልል ኣቢለ፣ እዚ ሕጂ ዝብሎ ዘለውስ ፖለቲካሊ ተኣሽሙ ተንሽን ንምርካብ ተዘይኮይኑ ካሊእ ነገር ክኾን ኣይኽእልን ኢለ ክግምቶ ዝኽእል። የቐንየለይ፣ እዚኣ ክብል ስለ ዘለኹ እየ። ጽቡቕ ርእይቶ ከዓ እየ። ኣሚኖ። መርሓባ መርሓባ። መጀመርያ ሰላም፣ ደንጉየ ስለ ዝኣተኹ። ሰላም ሰላም። ከመይ ጽቡቕ ኢኻ ቀኒኹም? መጺኻ። ቴንክ ዩ። እዛ ሕጂ ክብላ ዝጸንሐ ዑቕባ ይኹን ከምኡውን ዑቕባ ዝግደቡስ ኣብአን ኣነ ቁሩብ ክውስኽ ደልየ። እቲ ርእስቲ በቲ ዘቕረብካዮ መምህር ዘርኡ ብጣዕሚ ሰፊሕ እዩ። ኣብ ብዙሕ ጉዳያት ኢኻ ኣቲኻ። እቲ ቀንዲ ግን ሕጂ እዛ መጨረሻ ዑቕባይ ክብሎ ዝጸንሐ ሓው ዑቕባይ ተስፋይ፣ እስኪ ኣጽብብ ኣቢልና ነቲ ጉዳይ ንዛረበሉ። ኣብዛ እዋን እዚኣ ኣብይ ዝገብሮ ዘሎ መናፍሓት ንውግእ ናይ ምቅርራብ ቀዛቕ ይረኤ ዶ ገለ ዝበሃል ዘሎ፣ እዚ ንስለ ፕሮፓጋንዳ ንገለ ናይ መኽሰባት ኢሉ ዝገብሮ ዘሎ ድዩስ ወይስ ከተግብሮ ዝኽእል ነገር እዩ? እዚ ብሓደ ሸነኽ ንምዘኖ ንሕና። ከተግብሮ እንተ ደኣ ኮይኑ፣ ነዚ ክለዓል እንተኾይኑ፣ ብኣጽዋር፣ ብድሮን፣ ብገለ ንኤርትራ ቐዛ ንክቕይራ ኢሉ ክገብሮ ዝኽእል እንታይ እዩ? ክሳብ ክንደይ ክገብር ይኽእል? እንታይ ከ ጸገማት ክፈጥረላ ክእል ንኤርትራ? ብኻልእ ሸነኽ፣ እቲ ኣብ ኤርትራ ዘሎ ስርዓት ክሳብ ክንደይ ይበቕዖ ነዚ ክገጥሞ ይኽእል ዶ ኣይገጥሞን? ወይስ እንታይ ዓይነት ሽግር ኣብ ኤርትራ ክፈጥረልና ይኽእል? ከምቲ ዶክተር ኣብይን ሰዓብቱን ዝብልዎ ዘለዉ፣ ናይ ኤርትራ ክቆጻጸርዋ ይኹኑ ወላ ቀይሕ ባሕሪ ወይ ገለ ክበቕዑ ድዮም ኣይበቕዑን? እዚ እውን ግምታት ክንወስደሉ ማለት እዩ። ኣብ ዘረባኻ መምህር ዘርኡ ብዛዕባ ናይ ምውዳብ ህዝቢ ከነለዓዕል ከም ዘለና፣ እዚ ሓደጋ ዝቐርብ ዘሎ ህዝቢ ጥራይ እዩ ክቃወሞን ደው ከብሎ ዝኽእልን ክንውድቦ ነቲ ህዝብን ከነለዓዕሎን ትብል። ዳርጋ 33 ዓመት ላሕ ዝበልናሉ ሕጂ ኣብዛ እዋን እዚኣሲ ህዝቢ ኣብ ምንቕቓሕን ምውዳብን በቒዕናስ ንኸነሰልፎ ኣነ ብዙሕ ኣይረኣየንን ማለት እዩ። ኮይኑ ግን ህዝቢ ኤርትራ ንሃገሩ ኣሕሊፉ ከም ዘይህብ ዝፍለጥ እዩ። እንተ ደኣኒ እዚ ሕልምታት ናይ ዶክተር ኣብይ በቲ ዝገልጾ ዘሎ ዓይነት ኣገባብ ክብገስ እንተ ደኣ ኮይኑ፣ ወላ እውን ደም ጥዒምዎ ዘሎ መንእሰይና ኣብ ውሽጢ ዓዲ ዘሎ ንሃገሩ ንምክልኻል እውን ጠጠው ክብል ምዃኑ እተኣማመን እየ ኣነ። ስለዚ ብዝያዳ ነጽብባ እታ ኣርእስቲ። ሰፊሕ ሰፊሕ ጉዳይ ካብ ናይ ታሪኽ ናይ 3000 ዝብሎ ዶ ኣብ ናይ ዓድዋ ዶ እንታይ ዶ ኣብ ብዙሕ ጉዳያት ኢኻ ኣቲኻ መምህር ዘርኡ። ስለዚ ነጽፍፋ እሞኒ ኣብ ምንታይ ክንዛረብ ኢና ከዓኒ መታን ክንፈልጥ። በዚኣ ክብል ደልየ። ቴንክ ዩ። ታንክ ዩ ኣሚኖ። ኖ፣ እቲ ብወገነይ እቲ ኣርእስቲ ንነፍሲ ወከፉ ምዕራፍ ከፊትካ ከተውግዓሉ ኣይኮነን። ኩሉ ግዜ ኣብ ታሪኽ ኢና ንምርኮስ። ሕማቕ እንተጓኒፉና፣ ጽቡቕ እንተጓኒፉና። ስለ ዝኾነ እዚ ክፍጽምዎ ክደልዩ ክነብሩ እዮም። ነይሮም እዮም ከዓ፣ ነይሮም እዮም ከዓ። ኣብ ሰውራ ኤርትራ ዝኣተወሉ ጀሚርና እንተ ደኣ ርኢናዮ ከዓ ተሳዒሮም እዮም። ስርዓት ሃይለ ስላሴ ተሳዒሩ፣ ደርግ ተኪእዎ፣ ደርግ ተሳዒሩ፣ ሃገር ነፃ ወፂኣ። ግን ኩሉ ግዜ ኤርትራ ካብ ምዕምጣል ጠጠው ዝብል ሕልሚ የለን ኣብ ኢትዮጵያ። ስለዝኾነ እቲ ኣነ ኢትዮጵያ ዝብል ክቕፅሎ እዩ ንምባል እዩ ንድሕሪት ተመሊሰ እምበር ነንበይኑ ኣርእስቲ ኮይኑ ክቐርብ ተንደልዮ ከምኡ ምገበርና። ውግእ ዓድዋን ጽልዋታቱ ንህዝቢ ኤርትራ ናብቲ እዋን እቲ ኢልና ብዙሕ ምተዛረብና፣ ግን እንታይ ኢና ክንገብሮ ነቲ ታሪኽ? እቲ ሽዑ ዝሓለፈ ታሪኽ ኣብዚ ብፂሕና ኣሎ፣ ነቲ ከባቢና ከዓ ኣብዚ ብፂሕዎ ኣሎ። ግን ብፍላይ ምስ ኢትዮጵያ ተደጋጋሚ ጠጠው ዘይብል ቀጻሊ ሽግር እዩ ንምባል እዩ ጠቒሰዮ ማለት እየ። እቲ ሕጂ ግን ኣብ ውሽጡ ኣጻቢበዮ ነይረ ሓንቲ ወይ ንሱ ከዓ እንታይ እዩ፣ ኣብ ሃገርና ናብዚ ኩሉ ሽግራት ሰጢሑና ዘሎ ውልቀ ምልኪ ኣሎ። ክሳብ ሕጂ ክልውጦ ኣይከኣልና። ኣብ ከምዚ ኩነታት እናሃለና ከዓ እታ ምፍካር ኣብ ልዕሌና ዝኣመላ ኢትዮጵያ በዝን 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 እዳለ ኣለኹ፣ ክዕምጥረኩም እየ፣ ባሕሪ ጥራሕ ኣይኮነን መሬትኩም እየ ዝደሊ፣ ስለዚ ባሕረኛታት ዝሰርሕ ዘለኹ፣ ዋትኤቨር ዝብል ሓድሽን ቀጻሊ ናይቲ ዝነበረን መራሒ ከዓ ይህድደና ኣሎ። ስለዚ ኣብዚ ኣቲና ክንዘራረብ እያ እታ ዝፀበበት ጉዳይ። ናብ ታሪክ ዘምልሰና ምክንያት ናይ ፀላእትና ይኹኑ ፈተውትና ምሳና ምስ ዝነበሮም ሪሌሽንስ ብምርኣይ ክንሪኦ ቤዝ ክኾነና ምእንቲ ጥራሕ እዩ እምበር ውልቀ ኣርእስቲ እናኾነ ክቐርብ ኣይኮነን። ከምኡ ዝበልኩ ዑቕባዝጊ። ኣንሚዩት ግበራ። ወይለይ ክዛረብ ፀኒሐ። ኦኬ፣ ታንክ ዩ። እዚ ናይ ኢትዮጵያ ድልየት መጀመርያ ካበየናይ ዓመተ ምህረት ጀሚሩ ክፈልጥ ኣይክእልን፣ ግን ኣብ ብዙሕ ነገር ኣብ ታሪክ ጌጋ ዝኾነ ወላ ክሳብ ብፅሑፍ ዘቐመጥዎ ነጥብታት ክንጠቅስ ንኽእል ኢና። ሓደ ካብኡ ነቲ ኣብ ግዜ ኣክሱማይት ኢምፓየር ይኹን ወላ ቅድሚኡ ተጠቒሱ ዘይፈልጥ ሓደ ፅውፅዋይ ፈጢሮም ናይ ሰሎሞን ዘርኢ ኣለና ካብ ዝብል እቲ ንግስነት ክሕዝዎ ዝፈተኑ ምስቲ ዝነበረ ናይ እምነት ትካል ብዙሕ ዝተሰርሐ ፅውፅዋያታት ኣሎ ማለት እዩ። ወላ ማይበላ ዝተባህለስ ንመለሊክ ክትሓርስ ከላ ማይስ ኣቐብላ ካብ ዝብል ዝመፀ እዩ ክሳብ ምባል እውን ይበሃል እዩ ማለት እዩ። እዚ ዘይሩ ዘይሩ ንሕና ቅዱሳት ኢና። ካብ ቅዱስ ዝኾነ ቦታ ኢየሩሳሌም ዝተፈጠርና ኢና። ስለዚ ንሕና ክንመርሕ ኢና ካብ ዝብል ኣተሓሳስባ ዝመፅእ እዩ ማለት እዩ። ካልኣይ ብዝተፈላለየ ኣሽማት እቲ ንኩልና ዝጥርንፍ ኣክሱማይት ኢምፓየር ንበሎ፣ ምናልባት እውን ሓበሻ ኣቢሲንያ ዝበሃል ክኸውን ይኽእል እዩ። እዚ ኢትዮጵያ ዝብል ግን ነቲ ካብ ግብፂ ብደቡባዊ ሸነኽ ዝርከብ ቦታ ብምሉኡ ዝተዋህበ ሽም እሞ ኣጋጣሚ ከዓ ኣብ ሃይማኖት ክርስትና ዝኣምኑ ስለ ዝነበርዎ ብኡ ምኽንያት ኣብ መፅሓፍ ቅዱስ ሰፊሩ ኢትዮጵያ ዝብል ጸለምቲ ንምባል እዩ። ዘይሮም ዘይሮም ንሕና ብመሰረቱ ቅዱሳት ኢና ንምባል ኣብ መፅሓፍ ቅዱስ ከዓ ተፃሒፍና ኣለና፣ ዝተባረኽና ኢና ናብ ምባል ዝኸደ ውፅዋይ ከዓ ኣሎ ማለት እዩ። ንዓይ ብጉህዶ ሓደ ኣብ ተስዓታት እዩ ኣብ ሃይማኖት ከይዱስ ዝሓር ኣብ ባይብል ኣሎ እኮ ኢትዮጵያ ከምዚኣ ኢትዮጵያ ከምዚኣ ኢሉኒ ማለት እዩ። ነየና እዩ ነቲ ብግሪኻውያን ዝተባህለ ኢትዮጵስ ዝሓረረ ማለት ጸሊም ገጾም ፀሓይ ዝሓረረ ዝሃረሞም ዝብል ናይ በዓል ሄሮድቱስ ታሪክ ንስ ብኡ ምኽንያት ግን ከዓ ኣጋጣሚ ክርስትያን ስለ ዝኾኑ ብኡ ምኽንያት ኣብ መፅሓፍ ቅዱስ ኣሎ ተባሂሉ እዛ ሕጂ ንፈልጣ ኢትዮጵያ ትብል ሽም ኣብፂኦማ። ቤዚካሊ እዛ ኢትዮጵያ ትብል ኣብ ብዙሕ ነገር እውን ኣነ ፈቲሸ እየ። ምናልባት ድሕሪ ምኒልክ ወይ ኣብ ግዜ ምኒልክ ወይ ድሕሪ ምኒልክ ኣብ ሃይለ ስላሴ ግዜ ዝተዋህበት ሽም እያ። እዚ ንርእሱ ሓደ ኣብ ታሪክ ነቲ ሓደ ሓዊስካ ነቲ ሓደ ጌርካ ዘርእና ከምዚ እዩ እሞ ብመሰረቱ ንኩሉ ክንገዝእ ዘለና ብእግዚኣብሔር እውን ዝተመረፅና ዝብል ኣረኣእያ ኣለዎ ማለት እዩ። ካልእ ምናልባት ነዚ ኣብ መንጎ የመንን ኤርትራን ውግእ ምስ ተገብረ ዝተዋህበ ፍርዲ ኣሎ። እንተረኸብኩሞ እንተንበብኩሞ ፅቡቅ እዩ። እቲ ፍርዲ እቲ መጎተ ክካየድ ከሎ ብክልቲኡ ሸነኽ ብሸነኽ ኤርትራን ብሸነኽ ኢትዮጵያን ዝቐርብ ዝነበረ ብሸነኽ የመንን ሶሪ ዝቐርብ ዝነበረ ጭብጥታት እተን ደሴታት ሓውሲ ደሴታት ናትና እየን ዝብል ኣብ የመን ናይ ቀደም ዝነበሩ መራሕቲ ሸኽ ገለ ሸኽ ገለ ዝብል እንዳቕረቡ ክመፁ ከለዉ ኣብዚ ናይ ኤርትራ ብሸነኽ ኢትዮጵያ ፍጹም ወላ ሓንቲ ነገር ኣይተረኽበን ማለት እዩ። ንጭብጢ ዝኸውን ኢትዮጵያ ኣብ ቀይሕ ባሕሪ ተራ ከም ዝነበሮም ዝገልጽ ኣይተረኽበን። ወላ ጥልያን እውን ዝወፁ ብዙሕ ኣይተገደስሉን፣ እቲ ቦታ ናትና ኢሎም። ግን እቲ ጭብጢ ዝርከብ ክሳብ ቀዳማይ ውግእ ዓለም ኣብ ትሕቲ ቁፅፅሮም ስለ ዝነበረ ንቱርኪ፣ ናይ ቱርኪ እዩ እቲ ጭብጥታት ዝመፀ። ስለዚ ናይ ብሓቂ ፕራክቲካሊ እዛ ኢትዮጵያ ንቀይሕ ባሕሪ ዝተቆፃፀረትሉ ብፌደሬሽን ተባሂሉ ምስ መፀ ኣብ ግዜ ሃይለ ስላሴ ምስ ዕድመና ዝኸይድ ማለት እዩ። እንተዘይኮይኑ ከምቲ ንፈልጦ ካብ 50 ዓመት ንላዕሊ ግዝኣት ናይ ጥልያን እውን ቅድሚኡ ዝተገብረ ውግእ ኣብዚ ከባቢ ናይ ባፅዕ ዝገበሩ ራስ ኣሉላ ተባሂሉ ዝውረየሉ እውን እንተኾነ ብጣዕሚ ሕውስዋስ ዘለዎ እዩ። ነቲ ባሕሪ እውን ዝግደስሉ ኣይመስልን። ንሕና ናይ ዓይላ ጉንደት ውግእን ናይ ጉራዕ ውግእን ንብሎ። ገሊኡ ካብ ካምፕ ናይ ከረን፣ ገሊኡ ከዓ ካብ ባፅዕ ዝመፀ ሓይሊ ናይ ግብፂ እዩ። ስለዚ እቲ ቦታ ፈፂሞም ኣብቲ ቀይሕ ባሕሪ ዝበሃል ቀሪቦም ተጠቒሞምሉ እውን ኣይፈልጡን እዮም። ብዙሕ ዘረባታት ክዝረብ ይሰምዕ እየ። ደጃች ስፓጋዲሽ ንባሕሪ ዘለዎም ድልየት ዶ ንባሕሪ ገፀይ ዶ ንባሕሪ ቅበሩኒ ኢሎም ገለ ዝብል ኣበሃህላ እውን ኣሎ። ስለዚ እዚ ኩሉ ፅውፅዋያት እዚ ዝመልኦ ጉዳይ ስለ ዝኾነ ንሕና ክብል ከለኹ እቲ ቦታና ግዝኣት ናይ ኣክሱማይት ኪንግዶም ዝበሃል ዝኸይድ ዝነበረ ድሕሪ ኣክሱማይት ምድካሙን ፋሕፋሕ ምባሉን እሞ ብዛጉየ ምስ ተታሕዘ ግን ንደቡብ ገፁ ሽፍት ገይሩ እቲ ስርዓት ማለት እዩ። ድሕሪኡ እቲ ኣብኡ ዝተረፈ ህዝቢ በቃ ነፃ እዩ ተገዲፉ። ንፈልጥ ኢና ድሕሪኡ ካብ ቢዣ ካብ ዝበለው ንብሎም ብፍላይ ኣብ ሰራየ ዝነበሩ ዝፍለጡ ድሒርና ከም ሓውያ ንብሎም ዝነበሩ ኣብ ኣከለጉዛይ እውን በለው ከለው ዝበሃል ኣብ ሓማሴን ፋና ዲና ዝብል እዚ ኩሉ መፀዋዕታ ናይቶም ቢጃ ነቲ ቦታ ዝሓዝዎ እዩ ማለት እዩ። ስለዚ እዞም ሕጂ ናትና እዩ ዝብሉ ዘለዉ ኣብ ዝተፈላለየ ታሪክ እውን ዝተፈላለያ ኪንግዶምስ ናይ ቢዣ ከም ዝነበራ እዩ ዝገልፅ። ድሒሩ እውን ንሱ ጥራሕ ዝተቐመጠ ዘይኮነስ ሕጂ ኣብ ኤርትራ ዘሎ ብፍላይ ኣብ ከበሳ ዘሎ ህዝቢ ኣብ ዝተፈላለየ መፃሕፍቲ ከም በዓል ኩሎም እቶም ዓበይቲ ፀሓፍቲ ናይ ጥልያን እንተዝኣንቢብካ ካብ ፐሪኒ ጀሚርካ ብሮሲኒ መን ሽሙ እቲ ክመውት ከለኹስ ብኣውያት ቅበሩኒ ዝበለ መበቆል ህዝቢ ኤርትራ ኢሉ ዝፀሓፈ ጥልያን ከይተረፈ ኩሎም እንተሪኢኻዮም ድሒሮም ዝመፁ ካብ ዝተፈላለዩ ቦታታት ከዓ ይርከብዎም እዮም ኣብ ከበሳ ማለት እዩ። ቤዚካሊ እቲ ኣክሱማይት ኪንግዶም ምስ ደኸመ ቁፅፅር ፈፂሙ ካብ ኢዱ ምስ ወፀ ዳሕራይ ዶኾን ኣብ መበል 14 ክፍለ ዘመን ዘርዓ ያዕቆብ ዝበሃል ንጉስ ናይ ኢትዮጵያ ኣብቲ ቦታ ገለ መፂኡስ እቲ ናይ ሓላፍነት ቦታታት ባሕሪ ነጋሲ ዝብል ዶ ትግራይ መኮነን ዝብል ዶ ዝኾነ ሰብኣይ ይጥቀስ እዩ። ግን ልዕሊ ኩሉ ኣብ ከበሳ ኤርትራን ኣብ ትግራይን እንድሕዳ ርኢና ኣብ ኣነባብራ ናይቲ ህዝቢ ኮምፕሊትሊ ብዙሕ ዝተፈላለየ ነገራት ኣሎ። እቲ ኣብ ትግራይ ዝነበረ ኣብ ትሕቲ መስፍናዊ ምምሕዳር ክኸይድ ከሎ ኣብቲ ሕጂ ኤርትራ ንብሎ ዘለና ግን ንሽሙ ኢና መስፍናዊ ንብል እምበር መሬት ዝውንን ዓብዪ መስፍን ዝኾነ ዘይኮነስ ንመሬቱ ባዕሉ ሕጊ ኣውፂኡ ናይ ክንደይ ዓመታት ሕግታት ዘለዎ ሕጊ እንዳባ እቲ ናይ ነዊሕ ግዜ ዝፍለጥ ኣብ ናይ ሎጎ ሳርዳ ዝበሃል ሕጊ እንዳባ ኣብ ዝተፈላለዩ ቦታታት ድሕሪኡ እዞም ዓበይቲ ናይ ከመ ምልጋእ በሎ ወላ ናይ ሎጎ ጭዋ ናይ ገለ ዝመፁ ኩሉ እዚ ምስቲ ናይ ካልእ ኣብ ኢትዮጵያ ዘሎ ደሓና ርሕቕ ኣይንበል ኣብ ትግራይ እንተሪእናዮ ወላ ሓደ ቋንቋ ይዛረቡ ዝምድና ብዙሕ ኣይነበሮምን ኣብቲ ምምሕዳር ማለት እዩ። ስለዚ እቲ ሂስቶሪካሊ ንሕና እዚ ባሕሪ እዚ ናትና እዩ ዝብል ዘሎ ብሓፂሩ ስለ ዘይተጠርነፍና ሓይልና መን እንታይ ክሰርሕ ከሎ ስለ ዘይገበርና እምበር ንዓታቶም ሂስቶሪካሊ ሪፊዩት ክንገብሮ እንኽእል ብዙሕ መሳርሒ ኣሎ። ሓደ ፕሮፌሰር መምህር ኣብ ኣሜሪካ ኣሎ፣ ኦሮሞ እዩ። ብዛዕባ እዚ ክዛረብ ከሎ መዓስ ከ ኢትዮጵያ ሒዛቶ ትፈልጥ ኢሉ ዝተዛረቡ መን እዩ ሽሙ፣ ሽሙ ረሲዐ ኣለኹ፣ ገሊኹም ዝክርዎ ትኾኑ። ስለዚ እዚ ፌክ እዩ ኩሉ እቲ ነገር ማለት እዩ። እዚ ሕጂ ባሕሪ የድልየና እዩ ዝብል፣ ባሕሪ የድልዮም እዩ። መዓስ ንሶም ኣይኮነን ዝኾነ ባሕሪ የድልዮም፣ ምክንያቱ ምስ ዓለም ክነግዱ ስለ ዝደልዩ። የድልዮም እዩ፣ ግድነት እዩ። ግን ከዓ ኣብ ዓለም ላንድሎክድ ዝኾነ ሃገራት ኣለዋ። እዘን ሃገራት እዚኣተን መውፅኢ ክረኽባ መሰል ኣለወን። ኣህጉራዊ ሕጊ ይፈቕደለን እዩ። ምስተን ናይ ባሕሪ እንታይ ሽሙ ዘለወን ኮፍ ኢለን ዘትየን ተሰማሚዖም በቲ ናታቶም ስምምዕ ከእትውን ክነግዱን እንታይ ሽሙን ክጥቀሙን ይኽእሉ ማለት እዩ። እቲ ሕጂ ዘሎ ጥሙሕ ናይዚኣቶም ግን ከምኡ ኣይኮነን። ናትና ክህልወና ኣለዎ እዩ እምበር የባህር በር እዮም ሰብ እምበር ባሕሪ ክንጥቀመሉ ኣይኮን። ባሕሪ ክንጥቀመሉ ኢልካ ክትክልክሎም እውን ኣይትኽእልን ኢኻ። ብኣህጉራዊ ሕጊ ዝተቐየሰ፣ ብስርዓት ዝተቐመጠ፣ ብኬዝ ሎው ኢልካ ከዓ ዝተፈላለያ ሃገራት ዝተጠቐማሉ ኣለዎ። ንሱ ዘባእስ ጉዳይ ኣይኮነን። ክሳብ ክንድዚ ኣብ ፈኸራ ዘብፅሕ እውን ኣይኮነን። በዚ ሕጂ ንኸዶ ዘለና ሃገራት ተቆራሪሰንን ናተን ሒዘን ዘለዋ፣ ንሕና ዛቱ ኣይንፈልጠኩምን ኣይንሪኦኩምን ኣይኮናን ዘረባና። ንፈልጠኩም ኢና፣ ኣሕዋትኩም ንኸውን ኢና፣ ኣሕዋት ንኸውን ኢና። ኣብዚ ኮነን ፀገም። ፀገምና ግን ንሕና ዶባትና ብመግዛእቲ ዝተሰርሐ እዩ፣ ወላ ናይ ኢትዮጵያ እዩ። ኣፍተር ኦል ንሕና ኣብ ትሕቲ መግዛእቲ ከለና ንሳቶም ኢትዮጵያ ተገዚኣ ኣይትፈልጥን እያ ኢሎም ይዛረቡ ኣለዉ ማለት እዩ። ካብዚ ዝዓቢ ፕሩፍ የለን። እንታይ ይደልዩና ኣለዉ? እንድሕር ዘይተገዝኡ ኮይኖም ንዓና እንታይ ይብሉ ኢልካ ክዝረብ ይከኣል እዩ ማለት እዩ። ንሕና ግን ከም ሃገር ብመሬት ቴሪቶሪያል እንታይ ሽሙ ባውንደሪ ኣለና። ብባሕሪ ብፍላይ ድሕሪ ዝውግእ ዝነበረ ብንጹር ዝተቐመጠ ኣለና። ብኣየር ከዓ በቲ ኢንተርናሽናል ዝፈቕዶ ዶብ እውን ኣለና ማለት እዩ። ነዚ ረጊጾም ክመፁ እንድሕሪ ኮይኖም እቲ ሶቨረንቲ ዝበሃል ዘሎ፣ ዓለም ዘዋግእ ዘሎ፣ እዚ ሕጂ መሬት ክወስድ እየ ኢሎም ብመሬት ዝዋግኡ ዘለዉ ኣብዚ ኤውሮጳ፣ ኣብዚ ጎረቤትና፣ ገለኹም እኳ ርሕቕ ኢልኩም ኢኹም ዘለኹም። ንሕና ንፈርሕ ኢና ሓደ ሓደ ግዜ ከይትኩሱልና ነጁ። ኣብዚ ናይ ዩክሬን ራሻ ዘሎ ብመሬት እዮም ዝዋግኡ ዘለዉ ማለት እዩ። ስለዚ እቲ ክንብሎ እንኽእል ግን እንታይ እየን ወደን ገዲፈን ሰይቲ ወደን ዝበሃል ምስል ኣሎ። ንሕና ፀገም ኣለና ኣብ ውሽጢ። ኣብ ውሽጢ ንዓና ኣሳቕዩ ፖለቲካሊ፣ ኢኮኖሚካሊ፣ ሶሻሊ ኩሉ ነቲ ሕብረተሰብ ዲስትሮይ ገይሩ እቲ ፀጋታትና ናይ ደቂ ሰባት ፀጋ ካብቲ ዓዲ ተጓሕጒሑ ከም ዝወፅእ ገይሩ፣ ዝተረፈ ብውግእ ውግኡን ቁሱልን ስውኡን ገይሩ፣ እቲ ዝኸፍአ ከዓ ምስ ጎረቤትና መልክዕና ደዊኑ፣ ንሱ ጥራሕ ዘይኮነስ ክንድፈር እውን ከም ዘለና ዝገበረ ንሱ እዩ። ሓደ ናይ ሓንቲ ሃገር መራሒ ነቲ ህዝቢ ወኪሉ እዩ ዝዛረብ፣ ከምኡ እዩ ዝረአ ኣብ ናይ ዓለም ሕጊ። ኢሳያስ ኣብ ኣዲስ ኣበባ ኮፍ ኣቢሉ ኣነ ንዓኻ ሂበካ ኣለኹ፣ ወኪለካ ኣለኹ ክበሃል ከሎ፣ ንሕና ህዝቢ ዝመረፆ ኣይኮነን ክንብል ንኽእል ኢና፣ ግን ብናይ ዓለም ሕጊ ክትርኢ ከለኻ ኣሚኑ ዝተዛረበሉ ካብ ክልተ ህዝቢ ኣሎ ኢሉ ዝኣምን እንተሎ ታሪክ ዘይፈልጥ እዩ። ዶብ ክሕንፅፅ እየ ዝብል ሕጂ ሰላም ዘይደሊ እዩ ኢሉ ክሳብ እዚ ኩሉ ክንድፈር ከም ዘለና ዝገበረ እቲ ናትና እዩ። ስለዚ ተጠውያ ናበይ እያ ትምለስ? ናባና እያ ትምለስ። እንታይ ክንገብር ኣለና? ብኸመይ ክንሕዞ ኣለና? ብስርዓት ዝቕየር ከ እንታይ እንታይ ስጉምትታት ክውሰድ ይከኣል? ስጉምትታት በቃ እንታይ ክንገብር ንኽእል? እዚ ነዊሕ ግዜ ዘረብረበና ኩልና ዝሓለፍናዮ፣ ሓደ ኣዋጅ ተውፅእ፣ ኣዋጅ ኣውፂኻ፣ ኸላስ ተሰማሚዕና፣ ተሰማሚዕኹም፣ ፅቡቅ ወረ፣ ገለ መለ ኢልካ ስቕ ምባል ዘይኮነስ፣ ፕራክቲካል ስራሕ፣ ኣነ፣ ንስኻ፣ ንስኺ እንታይ ንሰርሕ? እሞ ነቲ ካልእ ንኽቃለስ ሸውሃት ዘለዎን ሞራል ዝህብ ክኾነልና ንኽኽእል፣ እዚ ሕቶ ተመሊስና ንኸዶ፣ ተናኻሳይ ከልቢ እንድሕር ዘይኣሲርካዮ፣ ንሱ ሓደ ነገር ክገብር ከሎ ተመሊሱ ናባኻ እዩ ዕዳ ዝወፅእ። So ኣነ ብከምዚ እየ ዝሪኦ። ዘይራ ዘይራ እታ ጉዳይ እታ ቁፃር ተመሊሳ ናባና እያ ትምለስ። What can we do practically ዝብል ኣብኣ ገለ ሓሳብ ኣይሰኣንን እዩ። ንሱታት ገለ እንተንብል ፅቡቅ እዩ በሃላይ እሞ ኣንዊሐልኩም ኣለኹ ወዲኤ። Thank you very much. Thank you ባዝጊ። ኣነ እውን ኢዶም ሓፍ ዘበሉ ስለ ዘይነበሩ ቅፅል ደልየካ ማለት እዩ። ኣይ እሞ ሕቶ ርእይቶ ባሻይ። እወ፣ ጽቡቕ፣ thank you ኩልኻትኩም። You're welcome. ወዲ ቡሽካ የቐንየልና። ኢልዎ እዩ ዳርጋ ኩሉ፣ ናይ ሕጂ ዘረባና ጥራይ ደይኮነ ኸዓ፣ ማለትሲ ደጋጊምና ኢና ንብሎ ዘለና። ማለትሲ እንታይ ደኣ ክንብል እሞ ኢልና ኢና ተመሊስና ናብኡ ንመጽእ ዘለና እምበር ዘይበልናዮ ነገር የለን። ተቓሊስናሉ፣ ደጋጊምናዮ፣ ኣብ ብዙሕ ገዛውቲ ጽሒፍናዮ፣ ቢልናዮ፣ ኩሉ እዩ መዲርናሉ ኢና። ግን እንታይ ኮይኑ እዩ ክሰልጥ ዘይከኣለ እንድሕር ኢልና፣ ሓንቲ ኣላ ኣነ ትረኣየኒ፣ ንሳ ኸዓ the weakness of the intellectual እዩ። ንዝኾነ ሰብ ሓላፍነት ከነውድቐሉ ይንኽእል ኢና። ንዝኾነ ተራ ሰብሲ ሓላፍነት ከነውድቐሉ ኣይንኽእል ኢና። ህዝቢ ዝድቅስ እንታይ እንድሕር ኮይኑ እዩ? ዘተስኦ ዘበራብሮ እንድሕር ስኢኑ እዩ። ውጹዕ ዝድቅስ፣ በዓል ዕጥቂ ይኹን ዋላ ዕጥቂ ዘይብሉ ይኹን፣ ዝድቅስ ወይ ስቕ ኢሉ ዝዕመፅ ዘበራብሮ ስለ ዝስእን እዩ። ስለዚ ንሕና ናይ ብሓቂ ኢንተሌክቹዋልስ ኣለዉና ድዮም? ብዛዕባ ወሪድና ዘሎ ኩነታት ሂስቶሪካሊ መዚኖም ጾሚቖም ንህዝቢ ከረድኡ ቻነል ክገብሩ ዝኽእሉ መልእኽቲ ንህዝቢ ከበራብሩ ዝኽእሉ ኢንተሌክቹዋልስ ኣለዉና ድዮም? ምሁራት ከም ምሁራት ኣለዉና። ናይ ብሓቂ ንምሁራትና ክንወቅስ ተባዓት ክንከውን ኣለና። ንሕና እውን ንፈልጦ ፊደላት እንተልዩ ክንውቀስ ቅሩባት ክንከውን ኣለና፣ ኩላትና ማለት እዩ። ምኽንያቱ ቅድሚ ሕጂ ተዛሪበዮ ነይረ፣ ተለቂሐ፣ ኖኣም ቾምስኪ ዝበሎ፣ እንታይ እቲ ሪስፖንሲቢሊቲ ናይ ሓደ ኢንተሌክቹዋል እዩ? To expose lies እዩ and tell the truth። እዚ ኸዓ እንታይ ማለት እዩ? ንታሪኽ ከምቲ ንሱ ምንባቡ ማለት እዩ። ንሕና do we need now ኣንትሮፖሎጂስት ክንከውን፣ ቅድሚ 1000 ዝነበረ ዓመታት መስፍን ክስቶ ክስቶ፣ ንጉስ ክስቶ ክስቶ በዚ ኸይድ ነይሩ፣ ናብ ዝወርድ ነይሩ ክንብል ዘድልየና እዋናዊ ኮይኑ ድዩ ናብኡ ንምርኮስ? ወላስ ካልእ ኣሎ ኣገዳሲ ክዝከር ዝኽእል ታሪኽ ረከርድድ ዝኾነ ናብ ቃልሲ ዘእተወና? Do we recognize colonialism? ቅርብ ኢልና ክንዛረብ ንግደፎ። እቲ ራእሲ ወልደ ሚካኤል ናብ ዝኸይዶም፣ ድሓር ንዓድዋ ከይዶም፣ ድሓር ኣታሊሎሞም ትግራይ፣ ኣምሓሩ ይደልዩ ባሕሪ ከም ዝገብሩ ነይሮም፣ እዚኦም ናብዚ ወሪዶም፣ እዚኦም ናብዚ ከይዶም፣ ፈረሰይ ኣብዚ ማይ ይሰቲ ነይሩ፣ ገለመለ። እዚ ናይ መሳፍንቲ ናይ ምድፍፋእ ንግደፎ እሞ፣ እቲ ዌል ሪኮግናይዝድ ዝኾነ ኮሎኒያሊዝም ኣብ ዓለም ረከርድድ ዝኾነ እሞ ናይ ሃገራት መባእታ ዝፈጠረ ነገር ታሪኽ ንዕኡ ሪኮግናይዝ ንገብሮ ዲና? ኮሎኒያል ቦርደርስ ሪስፐክት ንገብር ዲና? ኣብ ምንታይ ኣብ ግምት ዘእተወ ኢና ንሕና ሕጂ? ኣብቲ ዝነበረና ተዋስኦ ናይ መስፍንነት ኣብ ግምት ኣእቲና ዲና ነፃ ኤርትራ ፈጢርናስ፣ ዋላ ኣብ ኮሎኒያሊዝም ኣብ ግምት ዘእተወ ኢና? እቲ ሽግር ናትና ክንሪኦ ከለና፣ is it local simply? ናይ ሃፀይ ክስቶ፣ ናይ ንጉስ ክስቶ፣ ናይ መስፍን ክስቶ ድዩ? ኦር ኤክስተንድ ገብር እዩ ናብ ካልእ? እንታይ ስለ ዝኾንና ኢና ንሕና 30 ዓመት ተቓሊስና? ነዚ ከንብቡ ዝኽእሉ ኢንተሌክቹዋልስ ኣለዉና ድዮም? ግቡኦም ገብሩ ኣለዉ ድዮም? ዘይፈልጥዎ ስለ ዝኾኑ ድዮም ዋላስ ስለ ዝፈርህዎ ድዮም ሲ ዋላስ ካልእ ዝምባሌ ስለ ዘለዎም እዮም ናትና ኢንተሌክቹዋልስ ዶርማንት ኮይኖም ዘለዉ ወይ ከዓ ዝተፈላለየ ፀግዕታት ዝሕዙ? ብ2020 ሲ 96 PhDs ተኣኪቦም ነይሮም። እዚኦም 96 PhDs ድማ ሓደ ማኒፌስቶ ኣውፂኦም። እንታይ ኮይኖም ፋሕፋሕ ኢሎም? ኤርትራውያን እዮም እዚኣቶም፣ ካብ በዓል ዶክተር በረኸት ጀሚርካ። እንታይ ኮይኖም እዮም እዚኣቶም ፋሕፋሕ ኢሎም? ገሊኦም ኢትዮጵያዊ ዝምባሌ፣ ገሊኦም ናይ ትግራይ ዝምባሌ፣ ገሊኦም ናይ ኤርትራ ዝምባሌ፣ ገሊኦም ናይ ግዳም ዓለም ለኻዊ ናይ ካልኦት ዝነብሩሉ ሃገራት ዝምባሌ ሒዞም ብትንትን ኢሎም። What went wrong? Where are we bankrupt? ኣበይ ኢና ንሕና ባንክራፕት ኮይንና ዘለና? ናትና ኢንተሌክቹዋልስ ደቂሶም ኣለዉ። ብዘይ ንሕስያ ክንወቕሶም ክንበቅዕ ኣለና። ንሳቶም ኦርጋናይዝድ ኮይኖም ነቲ ሞደርን ወርልድ ሪድ ክገብርዎ እንድሕር ዘይክኢሎም፣ ናትና ሽግር ሎካል ጥራይ ዘይኮነ ኢንተርናሽናል ምዃኑ ወይ ከዓኒ ግሎባል ምዃኑ እንድሕሪ ዲስክራይብ ክገብርዎ ዘይክእሉ ኮይኖም፣ ንዑ ፍታሕ ከዓኒ ፎርሙላ ከውፅእሉ እንድሕር ዘይክእሉ ኮይኖም፣ ዘን ኣብኡ ከሲርና ኣለና። ንሕና ክንፈልጥ ኣለና። ንመን ክንወቕሶ ከም ዘለና ክንፈልጥ ኣለና። እንታይ ይገብሩ? What are they doing? ይዛረቡ ኣለዉ ኩላቶም ዶክተራት ኣብቲ ሓደ ሜድያ፣ ኣብቲ ሓደ ሜድያ፣ ኣብቲ ሓደ ሜድያ፣ ኣብቲ ሓደ ሜድያ። እንታይ ኮይኖም እዮም ነቲ ፍታሕ ክፈጥርዎ ዘይከኣሉ? እንታይ ኮይኖም እዮም ኣሰላልፋ ሓይልታት ክፈጥሩ ዘይክእሉ ንሳቶም? ተራ ሰብ ከም በዓል ኣነ ዝኣመሰለ እኳ ወፃዕትና ንፈልጥ ዘለና፣ ኮሎንያሊዝም ከም ዝኾነ ሃገራዊ መንስኤና ንፈልጥ ዘለና፣ ውሽጣዊ ሽግር ከም ዘለና ንፈልጥ ከም ዘለና፣ ኢንተርኮኔክትድ ከም ዝኾነ ምስቲ ዓለም ለኻዊ ኩነታት፣ በዓል ኣሜሪካ ሃፀይነት ንዓና ኣብ ትሕቲ ቁፅፅሩ ከም ዘእተወና፣ ንጥቕሙ ክብል ዝግባኣና ከም ዝኸልኣና ንዛረብ ዘለና ሲ፣ እቶም ብፅዕነት ፍልጠት ዘዋህለሉ ኣካላት ደኣ እንታይ እዩ ወሪድዎም? እንታይ እዮም ኮይኖም? ስለዚ እዚኦም ክሕተቱ ክውቀሱ ክበቕዑ ኣለዎም። ከነናሕስየሎም የብልናን። እንተ ብእኩብ እንተ በብሓደ ፀዊዕና፣ እንታይ ሽግርኩም ንስኻትኩም ነዚ ኩነታት ናይዚ ዞናና ካብ ሃገርና ጀሚርካ ኣብ ከባቢና ዘሎ ኩሉ ሲ ምስቶም ከማኹም ዝኣመሰሉ ስታታስ ዘለዎም ናይ ስነ ፍልጠት ናይ ስኮላርስ ትበሃሉ ሲ እንታይ ስራሕኩም? ሰላም ንኸተምፅኡ ሲ እንታይ ኮንኩም ኢኹም ዘይትቃለሱ? Do we really need war? እዚ ንብሎ ዘለና PhD ሆልደር ኣብይ ሲ እዚ ዘረባ ናይ ዕዋላታት ክዛረብ ከሎ ሲ ንዕኡ ዝኸውን መልሲ ክህቡ ዘይክእሉን ንዕኡ ዝኸውን ኣገባብ ቃልሲ ክቕይሱ ዘይክእሉን ኢንተሌክቹዋልስ እንታይ እዮም ኮይኖም? እንታይ ሽግሮም? ንሕና ሓደ ክንዲ ፍረ ኣድሪ ምስናቶም ክወዳደር ከሎ ፍልጠት ዘይብሉ ኣካል ከም ድላዩ ዝዛረብ፣ ከም ኮሞዲቲ ንሃገር ዝዕድላ፣ መን ዶ ንዓይ ኣብዚ ኮፍ ኣቢልኒ ኢሉ ዝዛረብ? ድሕሪ ሕጂ ከም ሓንቲ ወይ ክጥቀስ ዝፀንሐ ክልተ ህዝቢ ዝበሃል ነገር የለን ዶ፣ ሰለስተ ህዝቢ ዝበሃል ነገር የለን ዶ ዝብል ልቡ ዝሃርም፣ ንስኹም ምርሑና ኢሉ ከም ኮሞዲቲ ንሓንቲ ሃገር ዝዕድል፣ እዚ ሓደ መራሒ ክዛረብ ከሎ ሲ ስለምንታይ እዮም እቶም ዝምልከቶም ኢንተሌክቹዋልስ ቁም ነገር ክገብሩ ዘይክእሉ? ነዚ ነገር እዚ ሲ መልሲ ክህቡ፣ ብተወደበ መንገዲ መልሲ ክህብሉ ዘይክእሉ? ንሕና ቪክቲምስ ኮይንና ዘለና ናይ ዝኾነ ይኹን ዕዋላ እኮ፣ ናይ ዝኾነ ይኹን መስፍናዊ ኣተሓሳስባ ዘሎ ፕሮፌሰር ተባሂሉ ሲ ኣነ ብዛዕባ እንታይ ዝበሃል ናይ ንግስቲ ሳባ ዝነበረ ዘበናት ሕጂ ምፅኡ ሲ ናትና እዩ ነይሩ እዚ ኢሉ ክዛረብ ከሎ ሲ ሓደ ፕሮፌሰር ኣብዚ ዘበን እዚ ሲ ነዚ ኤቫሉዌት ክገብሩ ዘይክእሉ፣ ርእሲ ርእሱ መልሲ ክህብዎ ዘይክእሉ እቶም ከምኡ ዝኣመሰሉ ኣካላት ሲ why are they absent? ንምንታይ እዮም በኺሮም ዘለዉ? ምሽ ንዛረብ ኣለና ንሕና? ንሕና ዲና ክንምህሮም ንዓኣቶም? እቲ ዝእወድዎስ ነንእወዶ ክንከፍል ይግብኣና ማለት ኢና። ንሕና እኮ ኢና ጥራይ ዝባንና ምስ ረኣዩና ይደፍሩና ኣለዉ። ጥራይ ዝባንና ምስ ረኣዩና፣ መሳኹትና ምስ ተኸፍተ፣ ንሳቶም መስፍናዊ ቋንቋ ኣምፂኦም ይደፍሩና ኣለዉ ንዓና ማለት እዩ። ስለዚ ንሕና ኢና ቡኮ ኮይንና ዘለና ማለት እዩ። ናትና ኢንተሌክቹዋልስ ፋልሶ ኮይኖም ኣለዉ ማለት እዩ። ንሕና ወይ ኤርትራውያን ንኸውን ወይ ተጋሩ ንኸውን ወይ ኢትዮጵያውያን ንኸውን፣ I don't know፣ ወይ ኣሜሪካውያን ጥራይ ንኸውን ወይ ካናዳውያን ንኸውን ወይ ኤውሮጳውያን ንኸውን። ነዚ ህዝቢ፣ ምስኪን ህዝቢ ሽንጦ ኩዒቱ ብሰላም ገዝኡ ከይኣቱ ግን ንምንታይ መፃወቲ ንገብሮ? መሽካዕለሊ ኣይኮነን እኮ ህዝቢ ኤርትራ። ድኻ ህዝቢ መሽካዕለሊ ኣይኮነን። ኣሰላልፋ ሓይልታት ኣብ ዓለም ክንፈልጥ ኣለና። ክንፈርህ የብልናን። ትብዓት ከነጥሪ፣ ንህዝብና ትባዕ ክንብሎ ከለና ቅድም ንሕና ተባዓት ክንከውን ኣለና። ኣየናይ ኔትወርኪን እዩ ንዓና ቁልቁል ኣፍና ዝደፍኣና? It is not ኢትዮጵያ፣ it's not ኣብይ፣ it's not ወያኔ፣ it's not ኢሳያስ only። It is the networking of the global imperialism። ኣሜሪካዊ ሃፀይነት ዶ ከይኮነ ፈፈው ኣቢልና ነፃነትና ከሊኡና፣ እንደገና ድማ ተቓሊሱና ሓመድ ገይሩና፣ እንደገና ከዓ ተበራርዮምልና እቶም ብምብራቕ ዘለዉ እውን። ነዚ ኩሉ ብግቡእ ኣንቢብና ንምንታይ ክንርድኦ ዘይንኽእል? ስለምንታይ ነቶም ኣብ ዓለም በቒሎም ዘለዉ ኢንተሌክቹዋልስ ዋላ ደይ ደቂ ዓድና ይኹኑ፣ ኣፍሪቃውያን ኣለዉ፣ ኤውሮጳውያን ኣለዉ፣ ኣሜሪካውያን ኣለዉ፣ ካናዳውያን ኣለዉ፣ ኣውስትራልያውያን ኣለዉ፣ ዓበይቲ ስኮላርስ ብዛዕባ እዚ ሽግር እዚ ዝዛረቡ፣ ንምንታይ ፎሎው ዘይንገብሮም ንዓኣቶም ንሕና? ስለምንታይ እንደገና ንበዓል ኣሜሪካ ክንልምን ንማጻደቕ? ትውጽዑና ኣለኹም ዘይንብሎም ነቲ ዲሞክራሲ ንሳቶም ኣቐሚጦሞ ዘለዉ ንምንታይ ንሕና ኤክስፕሎይት ዘይንገብሮ? ንምንታይ ዘይንጥቀመሉ ነቲ ዲሞክራሲ? እንታይ እዮም ክደግሙና? ካብዚ ንላዕሊ ሲ እንታይ እዮም ክገብሩና? ህዝብና ተሰዲዱ እንሀለ፣ እስራኤል ከይዱ ኣሎ። ክንደይ ሻሕ ኣለና ኣብ እስራኤል ህዝቢ? እንደገና ወተሃደር ክገብርዎ ዶ ኣይኮኑን ላዕልን ታሕትን ዝብሉ ዘለዉ? እዚ ኣብ ሜድያታት ይዛረብሉ ኣለዉ፣ PhD-ታት ይዛረብሉ ኣለዉ። ዘረባ እሞ እንታይ እዩ? እወ ኒውስ ንሰምዕ ኣለና። ተኸተቡ ብለዎም ኣሎ። ምኽንያቱ ህዝቦም ዕግበት፣ ወተሃደር ናቶም ህዝቦም እቲ እስራኤላዊ ባዕሉ ዕግበት የብሉን ክዋጋእ። ስለዚ እቲ ስደተኛ ኣካል ክዋግኣሎም ይደሊ ኣለዉ ማለት እዩ። ክትሰርሕ እንድሕር ኮንካ፣ ሰርቲፊኬት ክትረክብ እንተኾንካ፣ ገለ ክትረክብ እንተኾንካ፣ ንዓ ተዓሊምካ ተዋጋእ። ኣንጻር መን? ኣንጻር ጎረባብትኻ፣ ኣንጻርቶም ድኹማት ሰባት፣ ኣንጻርቶም ውጹዓት ኣካላት። ኣሰላልፋና ከመይ ክኸውን እዩ ሕጂ? ምስቲ ሃፀያዊ መስመር ዲና ተሰለፍቲ ክንከውን? ተሰለፍ ዲና ክንብሎ ነቲ ኣብኡ ዘሎ 40 50 ሽሕ ህዝብና፣ ያንግስተርስ ናትና? ዋላስ ኣብዚ ከይትኣትዉ ዝብል መልእኽቲ ኢና ክንሰድድ ዘለና? እምቢ በል ኢና ክንብል ዘለና? እንታይ ኢና ክንብል? ኣብዚ ዓለም ለኻዊ ኩነታት ተቐሪቡልና ዘሎ መኣዲ ናይ እሳትሲ እንታይ እዩ መልሲ ናትና? ዋላ እዞም ኣብዚኣ ዘለናሲ እንታይ ኢና ንብል ማለት እዩ? ኣብዚ ተባዓት ክንከውን ኣለና። ነፀይዋ ሞተት፣ ቀተልዋ ሞተት። እንታይ ንስእኖ ነገራት ኣሎ እኮ? ኣብዚ ክንቅመጥ ከለና እኮ ንዓና ኢሎም ዝቐረብዎ መኣዲ ዌልፌር ይኹን፣ ዋላ ገለ ይኹን፣ ዋላ መሰል ደቂ ኣንስትዮ ይኹን፣ ዋላ ዴሞክራሲ ዝብልዎ ይኹን፣ ዝኾነ ይኹን ኣብዚ ከም ሲስተም ዘቐመጥዎ ንዓና ኢሎም ኣይኮኑን። ንዓና ከም ንስደድ ዝገበሩ፣ ናብዚ ዓዶም ከም ንመፅእ ዝገበሩ ንሳቶም። ስለዚ ፌቨር ዝገበሩልና ነገር የለን። ንሳቶም ተቐሚጦሞ ዘለዉ ዓዲ ኣብዚ ከመይ ኢሎም ከም ተቐመጥዎ ሂስቶሪካሊ ንፈልጥ ኢና ንሕና። ኣብ ዓለም ከመይ ገይረን ሃገራት ተመስሪተን ክርድኣና ኣለዎ። ኣሜሪካ ትኹን፣ ኣውስትራልያ ትኹን፣ ካናዳ ትኹን፣ ኤሮጳ ትኹን፣ ኣፍሪቃ ትኹን፣ ከመይ ኢላ እያ ሃገር ክትከውን ክኢላ? እዚ ንፈልጦ ኢና ማለት እዩ። እዚ መሰረተ ሓሳብ እዚ ኣብ ግምት ብዘእተወ መንገዲ ክንቃለስ ኣለና ንሕና ሕጂ። ከም ኤርትራውያን ከዓ ንሕና፣ ከም ኤርትራውያን ንሕና ክንልቅሖ ዘለና ነገራት ትብዓት ክንልቃሕ ይግባኣና። ካብ ጎረቤትና ኹን ዋላ ካብ ፀላእትና ኹን። ኣብ ትግራይ ዘሎ ኩነታት እንድሕር ከነንብቦ ኮይንና፣ ህዝቢ ትግራይ ላዕሊ በፂሑ ኣሎ፣ ኣንፀርፂሩ ኣንፃር መራሕቱ ዝዛረብ ኣሎ፣ ተላዒሉ። ንስኻትኩም ኢኹም በደልትና ብሎም ኣሎ። ንሕና ውግእ ኣይንደልን ኢና ብሎም ኣሎ ነቶም መራሕቱ። ስለምንታይ ህዝብና ከምኡ ክብል ዘይከኣለ? ምኽንያቱ ምሁራትና ድኹማት ስለ ዝኾኑ፣ ኢንተሌክቹዋል ፓወር ናትና ድኹም ስለ ዝኾነ፣ ኢንተሌክቹዋል ፓወር ናትና ተጓዛዛይ ስለ ዝኾነ፣ መርገፅ ስለ ዘይብሉ፣ ኣሰላልፋ ሓይልታት ስለ ዘይፈልጥ፣ ተጓዛዝዩ ስለ ዝነብር ዘሎ፣ ካብቶም ዝነብረሎም ዘሎ ሃገራት ስለ ዝፈርህ፣ ስለ ዝርዕድ፣ ንህዝብና ንሕና ተባዓት ከይኮንና ደኣ እሞ ከመይ ጌርና ኢና ንህዝብና ኣብ ዓዲ ዘሎ ተባዕ ክትከውን ኣለካ ኢልና ንዛረቦ? ዋይ፣ ከመይ ጌርና ከምኡ ኢልና ንዛረቦ? ንሕና ንህዝቢ ፍልስጤም ክንድንግፀሉ እንድሕር ዘይክኢልና፣ ንሕና ንህዝቢ የመን ክንድንግፀሉ እንድሕር ዘይክኢልና፣ ንሕና ንህዝቢ ሱዳን ክንድንግፀሉ እንድሕር ዘይክኢልና፣ ንሕና ንውፁዕ ህዝቢ ኢትዮጵያ ክንድንግፀሉ እንድሕር ዘይክኢልና፣ ኦሮሞ ኹን ትግራይ ይኹን ኣምሓራ ይኹን ብዘየገድስ፣ እንተ ክትድቅስ ጎረቤትካ ድቅስ። ዝምድና ናይ ውፁዓት ክንፈጥር ክንበቅዕ፣ ክንፍሕስ ክንበቅዕ ኣለና። ኢንተሌክቹዋልስ ናትና እዚ ክገብሩ ኣለዎም። ናይ ትግራይ ይኹኑ ናይ ኤርትራ ይኹኑ ኮሎኒያል ቦርደርስ ሪስፐክት ገይሮም ከመይ ጌርና ንረብሓታት ንጥቀመሉ፣ ትርጉም ፖለቲካ እንታይ ከም ምዃኑ ክንፈልጦ ይግብኣና። ጋዜጠኛታት ናትና ላዕሊ ዝኾነ ንቕሓት ከጥርዩ ኣለዎም። ፖለቲካሊ ኤኪፕድ ክኾኑ ኣለዎም። ጥራሕ ፊልድ ናይ ጋዜጠኝነት ኣይኮኑን ክሕዙ ዘለዎም። ተገዲዶም ስለ ዘለዉ፣ ኩነታት ገዲድዎም ስለ ዘለዉ፣ እንተ ደኣ ናብ ፖለቲካ ክትጫማለቕ ኮንካ፣ ናይ ግድን ፖለቲካ ክትፈልጥ፣ ከተንብብ፣ ንመማህራን፣ ንፊሎሶፈርስ ክትሰምዕ ክትግደድ ኣለካ። ተዓጢቕካ ዋህሊልካ ክትመጽእ ኣለካ እምበር፣ ጥራይ ኢድካ ኣይኮንካን ናብ ዝኾነ ይኹን ኣኼባ፣ ናብ ዝኾነ ይኹን ዙም ክትመጽእ ዘለካ። ዝንበብ ኣንቢብካ፣ ዝስማዕ ሰሚዕካ፣ ዓቕምኻ ፈሊጥካ ክትመጽእ ኣለካ ማለት እዩ። ተዘይኮይኑ ጥራሕ ኢድካ መጺኻ ሱቕ ኢልካ ሰብ ክትርብሽ፣ እዚ እኮ ናትና እዩ ነይሩ፣ እዚ እኮ ናትና እዩ ነይሩ እንዳልካ ቲት ፎር ታት ክትዛረብ ክትውዕል ኣይኮንካን። እዚ ዘይብሱል ኣዘራርባታት፣ ዘይብሱል ተዋስኦታት ኣብ ነንሓድሕድና ዝኸይድ ዘሎ ካብ ዓቕምኻ ዘይተበገሰ ላዕልን ታሕትን ጎዲኡና ኣሎ። ስለዚ ንሕና ናምበር ዋን ጸላኢና እቲ ኣብ ገዛና ዘሎ ኣካል ከም ምዃኑ ብዘይንሕስያ ንዕኡ ኮፍ ከነብሎ ኣለና። መሳርሒ ናይ ዝኾነ ይኹን ሓያል ኣካል እዩ ንሱ። ንሱ እኳ ባዕሉ በየናይ ዓቕሙ ንዓና ድላዩ ክገብረና፣ ግን መሳርሒ ናይ ካልኦት ስለ ዝኸውን እዩ። ኩሉ ሻዕ ምርሑና ምስ በለ፣ ኣብ ኢትዮጵያ ጥራሕ ኣይኮነን እኮ ምርሑና ኢሉ። ንፑቲን ከኣ ምርሓና እኮ ኢሉ። ስለዚ this guy is a slave። This system ኣብ ኣስመራ ዘሎ ስሌቭ ባርያ እዩ። ግን ጎይታ እንተቐየረ ነፃ ዝወፀ ይመስሎ። ናይ ኣሜሪካን ኢምፔሪያሊዝም ባርያ ኮይኑ ፀኒሑ፣ ሕጂ ከዓ ጎይታ ቀይሩ ናይ በዓል ቻይና፣ ናይ በዓል ራሽያ ባርያ ከዓ ይኸውን ኣሎ ማለት እዩ። ስለዚ ጎይቶት እናቀየረ ንዓና ክፃወተልና ኣይኮነን። ነዚ ሰክረት እዚ ክንፈልጦ ኣለና። ወይረኣዝ ናትና ሕጊ ፅኒዐ ዝብሉ ኣካላት፣ ተማሂረ ዝብሉ ኣካላት ምስ ከምዚ ዝኣመሰለ ስርዓት ክፅግዑ ከለዉ፣ ንሕና ፀላእትናን ፈተውትናን ክንፈልጥ ኣለና። በዓል መን እዮም ከምኡ ዝገብሩ ዘለዉ? ሰሌክቲቭሊ ኣናላይዝ ክንገብሮም ኣለና። ሰሌክቲቭሊ ከዓ ንሕና ሓደ ውደባ ክፍጠር እንተደይተኻኢሉ፣ እሞ ከዓ ምስኡ ነቲ ቤርየር ኣብ መንጎ ባክግራውንድ ናይ ጀብሃን ባክግራውንድ ናይ ሸብዓን ተባሂሉ፣ ናይ ሻዕብያን ተባሂሉ ማዕዶ ማዕዶ ዝኸይድ ዘሎ ኢንቴሌክቹዋል ፓወር ናብ ሓደ ክመፅእ ከም ዘለዎ ክንገብር ኣለና። ሰሌክቲቭሊ ስቑልካ ይኹንካ ኩላህና ክንሰምር ኣለና ዝበሃል ቋንቋ ትርጉም የብሉ። መፃወቲ ኢኻ ትኸውን። ከምኡ እንድሕር ኮንካ ተደኣ ስቑልካ ኩሉ እኽሊ ኣብ ሓደ ዓውዲ ኣይተኺዶን ኢኻ፣ በብእኽሉ ኢኻ ተኺዶ። ስለዚ ንሕና ድማ እቲ ዘድልየና እኽሊ ክንእክብ ክንበቅዕ ኣለና። እቲ ኣብ መንጎና ዘሎ መንደቕ ፈሊና ዘሎ ናይ ኢንቴሌክቹዋልስ ናይ ጀብሃ ባክግራውንድን ናይ ሻዕብያ ባክግራውንድን ነዚ ከነፍርሶ ክንበቅዕ ኣለና። ኣይፈረሰን ኣሎ፣ ኣይፈረሰን ኣሎ። ሓደ ኣነ ካብቲ ኩሉ ግዜ ደስተባሃለሉ ንሱ እዩ። ኩሎም እቶም ድሕረታት ከዓኒ ኮፍ ኢሎም ኣሎ። ንሕና ድሑራት ስለ ዝኾንና እዮም ዝፃወቱልና ዘለዉ እምበር ምዕቡላት ተንኸውን ኣይምተፃወቱልናን። ሃይማኖታዊ ሕማም ምሳና ኣሎ፣ ዓሌታዊ ሕማም ምሳና ኣሎ፣ ወገናዊ ሕማም ምሳና ኣሎ። ኩሎም እቶም ናይ ድሕረት ሕማማት ምሳና ኣለዉ። እዚ ክንኣምን ኣለና። ነዚ ምስ ኣመንና ከመይ ጌርና ንውግዶ? ካልኣይ ነገር እስከ ነስተባህለላ፣ እዛ ጎረቤትና ኣላ ትግራይ፣ እስከ ነስተባህለላ። ናይ ብሓቂ እንድሕር ክንዛረብ ኮይንና ሲ ኩሉ ኣነ ክሪኦ ከለኹ ኣብ ክሳድካ መስቀል፣ ኣብ ግንባርካ መስቀል፣ ኣብ ዙርያኻ መስቀል፣ ኣብ ሳዕስዒትካ መስቀል፣ ኣብ እንታይ እዩ ናትካ ካልቸር ሓንቲ ከበሮ ዋላ ዘሕዝን ዋላ ዘሐጉስ ስብራን ኩዳን እዩ። ኣበይ ኣሎ እቲ ካልእ እምነታት? እምነትከ እቲ ናይ እስላማይ እምነት ሕጂ ኣበይ ኣሎ? ህልም ብዝበለ መንገዲ ናይ ክርስትያን ጉዕዞ እዩ ዝኸይድ ዘሎ። እዚ ድዩ እቲ ሕውነት፣ እቶም ኣሕዋት ዘበልና ሓደ ንኹን ተባሂሉ ዝመፅእ ቋንቋ እዚ ድዩ? ነዚ ንክንገብር ዲና ንኸይድ ዘለና? እቶም ኩሎም ብዓረብ ዝዛረቡ ኢንተሌክቹዋልስ ናትና ከንፀባርቑ ክመፁ ኣለዎም፣ ክዕደሙ ኣለዎም፣ ኣብቲ ናይ ሻዕብያ ክዕደሙ ኣለዎም። ከምኡ ኢለ ኣነ መልእኽቲ ይብል። ጋዜጠኛታት እንታይ ዓይነት ሕብረተሰብ ኣሎና ኣብ ዓድና፣ እንታይ ዓይነት ቋንቋታት ኣለና፣ እንታይ ኦፊሻል ላንጉጅ ናትና፣ ንሕና ቋንቋ እንተፈለጥና ንረብሕ ንሰብሕ እምበር መዓስ ንዓብር መዓስ ንደኪ? ዞናና ብምሉኡ ብዓረብኛ ዝዛረብ። ስለዚ ዓረብኛ ክንጥቀመሉ ከለና ብዓረብኛ ሃብታማት ክንከውን ከለና ንኤርትራውያን ንረብሕ እምበር እንታይ ንኸስሮ ነገራት ኣሎ? ላንጉጅ ማለት እኮ ኮሚኒኬሽን ዝፈጥር መሳርሒ እንድዩ። ኮሚኒኬሽን ማለት ከዓ ዴሞክራሲ እዩ። ከምቲ በዓል ሓራሪ ዝገልፅዎ ኮሚኒኬሽን ሚንስ ዴሞክራሲ። ኮሚኒኬት ምስ ገበርካ ኢኻ ዳሕራይ ኣብ ውሳኔ ትመፅእ። ዊዛውት ኮሚኒኬሽን ወላ ሓንቲ ነገር ክትገብር ኣይትኽእልን። ዘ ፕሮብለም ኢዝ ሕጂ ዓለም ቀዲማትና ትኸይድ ስለ ዘላ ካልእ ፀገም ከይመፃና እዩ። ኮሚኒኬሽን እውን ከይተርፍ እዮም ዝፈርሁ ዘለዉ እቶም ሊቃውንቲ ሕጂ። Which in other words ዴሞክራሲ እውን ከይትጠፍእ ማለት እዩ። ንሕና ዘይ ኮንትሮል ክንገብሮ ዘይንኽእል ቴክኖሎጂ ከይመፅእ ማለት እዩ። ከም በዓል AI ዝብልዎ ዘለዉ ማለት እዩ። ባዕሉ ወሲኑ ባዕሉ ድላዩ ዝገብር ከይመፅእ እሞ እቲ ኮሚኒኬሽን ከይተርፍ፣ ወዲ ሰብ ኮንትሮል ክገብሮ ካብ ክገብሮ ዝኽእል ነገራት ከይበኩር። ስለዚ ንሕና እቲ ወድዕነት ነፅንዓዮ፣ ነቲ ንዓና ዝውፅዓና ዘሎ ሓይልታት ኔትወርኪንግ ንፍለጦ፣ ኢንተሌክቹዋልስ ናትና ተዓወትቲ ከም ምዃኖም ንወጥሮም፣ ጋዜጠኛታትና ናትና ሃብታም ትሕዝቶ ክህልዎም ከም ዘለዎ ንድፋዓዮም፣ ፕሮፌሽናልስ ኮይኖም ክቐርቡ ኣለዎም እምበሪ ማንም ዕዋላ ክዕንድረሉ ኣይኮነን ሜድያ። ህልም ዝበለ ናይ ፈላጣት ሜድያ ክህልወና ከም ዘለዎ ብምግባር ንህዝብና ከነባራብር፣ ንጎረባብትና ከዓኒ ቃሕ ዝበሎም ክረኽቡን ቃሕ ዝበለና ክንረክብን እንድሕር ኮይንና እኮ፣ ኣንደርስታንዲንግ እንድሕር ኢልና እኮ እዩ እቲ ቦርደር ትርጉም ዘይብሉ ዝኸውን። እቲ ባሕሪ ንኩላህና ክንጥቀመሉ ንኽእል። ባሕሪ ገለ ገለ እናልካ ትዛረብ፣ ባሕሪ ንሕና ንገብሮ ነገር እኮ ወላ ሓንቲ የብልናን እኮ ንሕና እኮ። እንድሕር ጎረባብትናን ዓለምን ዘይጥቀመሉ እንድሕር ኮይኑ እቲ ናትና ባሕሪ ይኹን ወርቂ ይኹን ብሩር ይኹን ዋትኤቨር እታ ኣብ ክሊ ናትና ክህሉ ዝኽእል ሃብቲ እንድሕር ዓለም ዘይጥቀመሉ ኮይኑሲ ንሕና ከነኾምስዖ ኣይኮንናን። ኢንተርኣክሽን፣ ኢንተርኮኔክሽን፣ ኢንተርሪሌሽን እዩ ዓለማዊ ህይወት ዝፈጥር። እዚ ተረድኦ እዚ እዩ ክህልወና ዘለዎ ንሕና ማለት እዩ። ስለዚ ንሕና ናይ ብሓቂ ሓንጎልና ከነማዕብል ክንበቅዕ ኣለና። ካልኣይ ነገር ዝኾነ ይኹን ዓሌት ኣብ ኢትዮጵያ ዘሎ ከም ድሌት እንተደለየ ኣምሓራ ባሕሪ እንተደለዩ ይድለዩ፣ የድልዮም ስለ ዝኾነ ይደልዩ። ግን ከመይ ገይሮም ክረኽብዎ ከም ዘለዎም ንሶምን ንሕናን ኢና ንዛረበሉ። ተጋሩ ባሕሪ እንተደለዩ ይድለዩ፣ የድልዮም ስለ ዝኾነ ይዛረቡ ኣለዉ። ግን በየናይ ኣገባብ ይዛረቡ ኢና ንዛረበሉ ማለት እዩ። ስለዚ እቶም ኢንተሌክቹዋልስ ናቶምን ናትና ኢንተሌክቹዋልስኒ እንታይ ዓይነት ኣንደርስታንዲንግ ይህልዎም፣ ነቲ ኢንተረስት ሲ ከመይ ጌርና ንጥቀመሉ ኩላትና፣ ከመይ ገይሮም ንዕኡ እዮም ከም ንረብሓሉ ክገብሩ ዝኽእሉ፣ ከመይ ገይሮም ነታ ፖለቲካ ይርድእዋ። እታ ፖለቲካ ሲ ስቕ ኢልካ ቃሕ ዝበለካ ንጥቕምኻ ትገብረላ ናይ ሽጣራታት ሳብጀክት ኣይኮነትን። እታ ፖለቲካ ሲ ናይ ብሓቂ ንረብሓ ተመሓድረላ ሳይንስ ከም ምዃና ክርዳኣና ኣለዎ። እዚ እዩ። ተዘይኮይኑ ግን ንሪኦም ኣለና ጋዜጠኛታት ኮይኖም ሲ ፖለቲካ እኮ ከምኡ እኮ እዩ፣ ፖለቲካ እኮ ንጥቕምኻ እኮ እዩ። ከምኡ ኣይኮነን። This is a distorted understanding። ገዛእቲ ሓይልታት ንዓና ከደንቁሩ ክብሉ፣ ንዓና ክምዝምዙ ክብሉ ዝዛረብዎ ዘረባ እዩ። ስለዚ ዝኾነ ዘረባ፣ ዝኾነ ፎርሙላ ሪኮንሲደር ክንገብር ኣለና። እንደገና ከነንብቦ፣ ክንሪኦ ክንበቅዕ ኣለና። ምክንያቱ ሳይንስ፣ ሳይንቲፊክ ነበረ ትማሊ፣ ኖን ሳይንቲፊክ ክኸውን ስለ ዝኽእል፣ ሕጂ ዝሰርሕ ፎርሙላ ዝነበረ ትማሊ ሕጂ ዘይክሰርሕ ስለ ዝኽእል ማለት እዩ። ስለዚ ኣፕዴት ክንገብሮ ኣለና። ከምኡ እዮም ዝገብሩ ዘለዉ እቶም ሊቃውንቲ፣ ፍሉያት ሊቃውንቲ ዝኾኑ ከምኡ እንዳገበሩ እዮም ዝኸዱ ዘለዉ። ነቲ ናይ ቅድም ዝነበረ ኣበሃህላታት ጥዋዕ የብልዎ። እዚ እዩ ክኸውን ዘለዎ ይብሉ ማለት እዩ። ሞር ክሎዘር ናብ ሓቂ። እሱ እዩ እቲ ንሓሶት ኤክስፖዝ ክንገብር ኣለና፣ ንሓቂ ድማ ከነንፀባርቆ ኣለና ኢሎም ዝዛረብዎ ዘለዉ ሊቃውንቲ ንሱ እዩ። ስለዚ ኣብዚ ጠጠው ከብል እየ ንግዚኡ፣ ኣንዊሐዮ ኣለኹ። የቐንየለይ። ታንክ ዩ ባሻይ። ብርሃነ፣ እንኳዕ ደሓን መጻእካ መጀመርያ። ሰላማት፣ ከመይ ኣምሲኹም? ዋ፣ ዓሚ እንደ መጽአ ነይረ እንታ ዘሩ። ክሳዕ ሕጂ ከይረኣኻኒ ጸኒሕካ? ኖ፣ ኣነ ናይ ለብ ዘበን ጥራሕ እየ ዝፈልጥ። ኣነሲ ናይ ባሻይ ዘረባ ብጣዕሚ ክስታይ ገይሩኒ፣ ስሒቡኒ። ባሻይ እንድዒ ዝመረሮ እዩ ዝመስል ዘሎ። ፈጺሙ ኩለን ኣውፂወን፣ ኩለን ዝገደፈሉ የብሉን። ስለዚ ብሓደ ወገን ምስኡ ንሰማማዕ እንዲና፣ ኣብዚ ንሱ ክገልፆ ዝፀንሐ ሓሳብ ኮምፕሊትሊ ኢና ንሰማማዕ። ሓደ መዓልቲ ከም ገለ ክብል ገለ እዛ ቃላት ኣውፂእዋ፣ ኣታ ብርሃነ እንታይ ደኣ ኮንካ ኢሉኒ። ሕጂ ኣይትሰከፍ፣ ኣነ ካብታ መትከለይ ኣይወረድኩን ኣለኹ ኢለ። ሓንቲ ነገር ኣላ ግን ብዙሕ ክስታይ ትገብረኒ። ሓደ ወገንሲ እቲ ኢትዮጵያ ትበሃል ሃገር ኣጸቢቕና ንፈልጦ ዲና? ማለትሲ ጂኦግራፊካሊ መን እዩ ኢትዮጵያዊ?